ኣብ ዙፋን እተቐመጠ ንዘለኣለም ኣለም ህያው ዝኾነ ዝነብር ክብርን ስብሓትን ምስጋናን ክህቡ ከለዉ፣ እቶም 24 ሽማግለታት ኣብ ቅድሚ እቲ ዙፋን ተቐሚጡ ዘሎ ፍግም ኢሎም፣ "ዎ ጎይታና ኣምላኽናን፣ ንብዘሎ ንስኻ ፈጢርካዮ፣ ስለ ፍቓድካ እውን ቆይሙሎ። ንስኻ ክብርን ስልጣንን፣ ክብርን ስብሓትን ስልጣንን ንምውሳድ ብቑዕ ኢኻ" እናበሉ ነቲ ዘለኣለም ኣለም ህያው ኮይኑ ዝነብር እናሰገዱ ኣኽሊላቶም ኣብ ቅድሚኡ እቲ ዝፋን ይድርብይዎ ኣለዉ ኢሉ። የሱስ ክርስቶስ ጎይታ እዩ። እስከ ኣእዳውና ክንዝርግሕ ኢና እሞ ካብቲ ኣብዚ ኣብ ምድሪ ዘሎ ነገር ውፅእ ክንብል ኢና። ጎይታ ይባረኽ። ነቲ ቅዱስ ዝኾነ ኣሻሕ ግዜ ኣሻሕ ዝምለኽ ዘለኣለማዊ ዝኾነ ህያው ዝኾነ ክቡር ዝኾነ ኢየሱስ ክርስቶስ ጎይታ እዩ። ኣብዚ ህያው ዝኾነ ኣብ ማእኸልና ዝተረኸበ ንጉባኤና ዘቋፀሮ፣ ንዓና ዘቋፀረና፣ ንልብና ዝፈልጦ፣ ንመንነትና ከዓ ሓለፋ ዝርድኦ እግዚኣብሔር ክብሪ ክንህቦ ኢና። ኢየሱስ ክርስቶስ ጎይታ እዩ። ኣብዚ ብምህላውና ጥራይ እግዚኣብሔር ደስ ኢልዎ ኣሎ። ጎይታ ይባረኽ። እስከ ንዑ ቅዱስ ኢኻ ንስኻ ክንብሎ ኢና፣ ብሩኽ ኢኻ ንስኻ ክንብሎ ኢና፣ ዓብዪ ኢኻ ንስኻ ክንብሎ ኢና፣ ቅዱስ ኢኻ ንስኻ ክንብሎ ኢና፣ ዘለኣለማውነትካ ህያው እዩ ክንብሎ ኢና። ካብ ነገራት ንስኻ ትዓቢ ክንብሎ ኢና፣ ካብ ኩነታት ንስኻ ትዓቢ ክንብሎ ኢና። ቅዱስነትካ፣ ኣምላኽነትካ ካብቲ ንሕና እናሓስቦ ወፃኢ እዩ ክንብሎ ኢና። ካብ ኣእምሮና ትዓቢ ንስኻ ክንብሎ ኢና። ካብ እናሓስቦ ንስኻ ትዓቢ ክንብሎ ኢና። ካብ ነገራትና ንስኻ ትዓቢ ክንብሎ ኢና። ሃሌሉያ። እስከ ኢየሱስ ክርስቶስ ጎይታ እዩ። ካብ ነገራትና ውፅእ ኢልና ንዕኡ ቅዱስ ክንብሎ ኢና። ዓብዪ ኢኻ ንስኻ ክንብሎ ኢና። ዓብዪ ኢኻ ንስኻ። ነገራት ከም ዘለውዎ ከለዉ ንስኻ ግን ዓብዪ ኢኻ ክንብሎ ኢና። ኩነታት ከም ዘለውዎ ከለዉ ንስኻ ግን ዓብዪ ኢኻ። ብድምፂ ኣብ ከባቢና ዘሎ ዘይኮነ ንስኻ ካብ ነገራት ትዓቢ ክንብሎ ኢና። ካብ እንሰምዖም ካብ እንሪኦን ንላዕሊ ንስኻ ዓብዪ ኢኻ ክንብሎ ኢና። ኣብ መዝሙር ዳዊት፣ ዳዊት ክዝምር ከሎ ኣብ 100 ከምዚ ኢሉ፣ "ኩልኺ ምድሪስ" ኢሉ፣ "ንእግዚኣብሔር እልል በልሉ" ኢሉ፣ "ንእግዚኣብሔር ብሓጎስ ተገዝእዎ" ኢሉ፣ "ኣብ ደጌታት ብምስጋና ኣብ ኣጸዱ ድማ ብውዳሰ እተው" ኢሉ፣ "ንስሙ ኸኣ ባርኹ፣ ንሱ ቅዱስ ይበልዎ" ኢሉ። እግዚኣብሔር ይመስገን። ኣብ ደጌታቱ ብምስጋና ምእታው እዚ እግዚኣብሔር ይመስገን ዝግባእ ኣይኮነን፣ ነገር ግን ኮይንልና ኣሎ። ብኸምኡ ኮይኑልና ንዘሎ ነገር ንእግዚኣብሔር ክነኽብሮ ኢና። ኢየሱስ ክርስቶስ ጎይታ እዩ። እስከ እዳውኩም ዘርግሕዎ እሞ ክብሪ ኩሉ ንዕኡ ነበይኑ ይኹን። ምስጋና ንዓኻ ነበይንኻ ይኹን። ክብሪ ንዓኻ ነበይንኻ ይኹን። ብፍሉይ ምትንካፍ ሎሚ ክትንክፈኒ ዝደለኻ እግዚኣብሔር ክብሪ ንዓኻ ይኹን። ብፍሉይ ምሕላፍ ክትሓልፈኒ ዝደለኻ እግዚኣብሔር ንዓኻ ክብሪ ይኹን። ክትረኽበኒ ዝደለኻ እግዚኣብሔር ንዓኻ ምስጋና የምጽእ ኣለኹ። ኢየሱስ ክርስቶስ ጎይታ። ሓደ ነገር ርግጸኛ እየ ክነግረኩም ካ፣ ከምቲ ዝኣተኹሞ ከምኡ ኣይትወፁን ኢኹም። ጎይታ ይባረኽ። ከምቲ ዝኣተኹሞ ከምኡ ኣይትምለሱን ኢኹም። ክብሪ ንኣምላኽ ይኹን። ብዙሕ ስለ ዝተዳለኹም ዘይኮነስ ከምኡ እግዚኣብሔር ብጸግኡ ክረኽበኩም ስለ ዝኾነ፣ ከምኡ እግዚኣብሔር ብኽእለቱ ክረኽበካ ስለ ዝኾነ፣ ብነቱ ነገር ክረኽበካ ስለ ዝኾነ ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ከም ኣማጻጽኣና ዘይኮነ ኣወጻጽኣና ፍሉይ ክኸውን እዩ። ንምንታይ ናይ እግዚኣብሔር ቃል ከምዚ እዩ ዝብል? ኣብቲ እግዚኣብሔር ዘለዎ፣ ኣብቲ ናይ እግዚኣብሔር ህልውና ዘለዎ ኣብኡ ሓርነት ኣሎ። ኣብቲ ናይ እግዚኣብሔር ህልውና ዘለዎ ኣብኡ ሰላም ኣሎ። ኣብቲ ናይ እግዚኣብሔር ህልውና ዘለዎ ኣብኡ ምውፃእ ሓራ ኣሎ። ኣብቲ ናይ እግዚኣብሔር ህልውና ዘለዎ ኣብኡ ካልእ ሰብ ምዃን ኣሎ። ኢየሱስ ክርስቶስ ጎይታ። መንፈስ ኣምላኽ ምስ መጸ፣ መንፈስ ኣምላኽ ኣብዚ ቦታ እዚ ምስ ሃለወ፣ ሃሌሉያ፣ ናይ እግዚኣብሔር ህልውና ኣብዚ ቦታ እዚ ንዓኻ ክስምዓካ ይኽእል፣ ከይስምዓካ ይኽእል፣ ነገር ግን ናይ እግዚኣብሔር ህልውና ኣብዚ ቦታ ኣሎ። ኢየሱስ ክርስቶስ ጎይታ እዩ። ናይ እግዚኣብሔር ህልውና ኣብዚ ኣሎ። ናይ እግዚኣብሔር ህልውና ኣብቲ ናይ እግዚኣብሔር መንፈስ ዘለዎ ቦታ ኣሎ። እግዚኣብሔር ኣሎ። ኢየሱስ ክርስቶስ ጎይታ እዩ። እስከ ንስኻ ቅዱስ ኢኻ በልዎ። ሕጂ ቃል ኣውፅኡ። ጎይታ ይባረኽ። ነቲ ክኾነልኩም ትደልይዎ ተዛረብዎ። በርከ ቃል ኣምላኽ ኢየሱስ ክርስቶስ ጎይታ እዩ። ድለይዎ ክትረኽብዎ ኢኹም ጽሑፍ እዩ። ኳሕካሕ ክኽፈተልካ ጽሑፍ እዩ። ዝደለኻዮ ክትረክብ ብግዲ እዩ። ጎይታ ይባረኽ። ሰብ ዝደለዮ እዩ ዝረክብ። እስከ ኣነ ዓወት ደልየ ኣለኹ ሎማዓንቲ በሉ። እስከ ኣነ ሳክሰስ ደልየ ኣለኹ፣ ምስጋር ደልየ ኣለኹ፣ ሰላም ደልየ ኣለኹ፣ ፈውሲ ደልየ ኣለኹ። ቃል ኣምላኽ ክዛረብ ከሎ እታ ሰበይቲ 12 ዓመት ደም ዛሕዛሕ ዝብላ ዝነበረ ሲ ኣነ ሎማዓንቲ ክረኽቦ እየ ኢላ ምስ መጸት ብዙሕ ሰብ እናጓነጾ፣ ብዙሕ ሰብ ብኡ እናሓለፈ፣ ብዙሕ ሰብ ብኡ እናተተራመሰ ከሎ ናይ እግዚኣብሔር ቃል ክዛረብ ከሎ ሓይሊ ካባይ ወፂኡ ዝተንከፈኒ ኣሎ ተባሂሉ። ብዙሕ ሰብ ኣብዚ ክህሉ ይኽእል እዩ። ግና ኸ ሎሚ እስኻ ክትንክፎ ኢየሱስ ክርስቶስ ጎይታ እዩ። ኣነ ክትንክፈካ በሎ። ክትንክፈካ፣ እሱ ክትንክፈካ፣ እስኻ ክትንክፎ ኢየሱስ ክርስቶስ ጎይታ እዩ። ሎሚ እዛ መዓልቲ እዚኣ ናተይ መዓልቲ እያ በል። ጎይታ ይባረኽ። ንዓኻ ንኽብሪ ኣብዚ ቦታ እዚ ኣለና። ንዓኻ ነምልኾ ኣብዚ ቦታ ኣለና። ስግደት ዝግብኣካ ስለ ዝኾንካ ኣብዚ ኣለና። ብፍሉይ ምትንካፍ ክትንክፈካ መፂአ ኣለኹ በሎ። ነገራት ከም ዝኾነ ይኹን፣ ኩነታት ከም ዝኾነ ይኹን፣ ነገራት ከም ዝደለኻዮ ከይከውን ይኽእል እዩ። ነገራት በድሌቶም ዓይነት መንገዲ ክወስዱኻ ይኽእሉ እዮም። ነገር ግን እግዚኣብሔር ኣይተለወጠን። እግዚኣብሔር ኣይቅየርን እዩ። እግዚኣብሔር ናይ ታሪኽ ኣምላኽ ጥራይ ኣይኮነን። እግዚኣብሔር ህያው እዩ። ኣነ ዘምልኾ ኣምላኽ እስከ በል። ጎይታ ይባረኽ። እስከ ኣነ ዘምልኾ ኣምላኽ በሉ። ኣነ ዘምልኾ ኣምላኽ እስከ። ኣነ ዘምልኾ ኣምላኽ፣ ኣነ ዘምልኾ ኣምላኽ ህያው ኣምላኽ እዩ። ህያው ኣምላኽ እዩ። ዝሰርሕ ኣምላኽ እዩ። ናይ ታሪኽ ኣምላኽ ኣይኮነን። ኣብ መጽሓፍ ጥራይ ተጻሒፉ ኣይተረፈን። ህያው ኣምላኽ እዩ በሎ። ህያው ኣምላኽ እዩ። ክሓልፈኒ እዩ። ሃሌሉያ። ክትንክፈካ እዩ። ንምንታይሲ ናይ እግዚኣብሔር ሰባት ነዚ ነገር እዚ ስለ ዝተረድኡ ንስኻ ቅዱስ ኢኻ ኢሎሞ መጺኦም። ንስኻ ዓቢ ኢኻ ኢሎሞ መጺኦም። ማለቶም ኮይኑ መጺኦም ከምኡ ምስ በልዎ ኸኣ ነገራት ክቀያየሩ ከለዉ እዩ ናይ እግዚኣብሔር ቃል ዝነግረና። ማለትካ ኮይንካ ክትዛረብ ከለኻ ነገራት ከም ዘለዎ ስቕ ኢሎም ኣይቅጽሉን እዮም። ጎይታ ይባረኽ። ሃሌሉያ። እስከ ነገራት ከም ዘለዎ ኣይቅጽሉን እዮም በሉ። ኩነታት ከም ዘለዎ ኣይቅጽልን እዩ በሎ። እግዚኣብሔር ምሳይ ኣሎ በሎ። እግዚኣብሔር ህያው እዩ በል። እግዚኣብሔር ህያው። እስከ ኩነታት ከም ዝብለኒ ከምኡ ኣይኮንኩን እስከ በሉ። ኩነታት በልዎ። ከም ዝብለኒ በሉ። ከምኡ ኣይኮንኩን በሉ። ሰባት በሎ። ከም ዝብሉኒ በል። ከምኡ ኣይኮንኩን። ነገራት በሎ። ከም ዝብለኒ ከምኡ ኣይኮንኩን። ሃሌሉያ። ኣነ ግን በሉ። ቃል ኣምላኽ በሎ። ከም ዝብለኒ ከምኡ እየ በሎ። ኣነ በሎ። ቃል ኣምላኽ ከም ዝብለኒ ከምኡ እየ በል። ናይ እግዚኣብሔር ቃል ኣባኻ ህያው እዩ። ናይ እግዚኣብሔር ቃል ኣባይ ህያው እዩ። ናይ እግዚኣብሔር ቃል ናይ ብሓቂ ጎይታ ይባረኽ። እዚ ነንብቦ ቃል ኣንቢብናዮ ጥራይ ክንከይድ ኣይኮነን ተጻሒፉ። ኣንቢብናዮ ኣባና ኸኣ ክሰርሕ እዩ ተጻሒፉ። ኢየሱስ ክርስቶስ ጎይታ እዩ። ኢሳያስ ኣብ ከምዚ ኩነታት ምስ ኮነ ኣብ ምዕራፍ 6 ቃል ኣምላኽ ከምዚ ኢሉ። ኢየሱስ ክርስቶስ ጎይታ እዩ። ሪጃና ማሓሰሬ ባላላቦስ ሻዳ ባላላቦስ ሳክያንዳ ሓዳ ባላላቦስ። እስከ ቃል ኣውፅኡ ጸልዩ። ጎይታ ይባረኽ። ኢሳያስ ስጋዕ ዘውፅኦ ውራጅያና ሓሳና ማሓጃዳና ሞሳ። ናይ ዘለኣለም ኣምላኽ ንስኻ በይንኻ ጻድቕ ዝኾንካ፣ ህያው ዝኾንካ፣ ሪና ሓጂኒ ማና ክራላላቦሳ ክላላቦሳ። ኣብ ልዕሊኡ ድማ ሱራፌላት ቆይሞም ነበሩ ኢሉ። ነፍሲ ወከፎም ሽዱሽተ ክንፊ ኣለዎም ኢሉ። በቲ ክልተ ገጾም ይኸድኑ፣ በቲ ክልተ ድማ ነእጋሮም ይኸድንዎ፣ በቲ ክልተ ይነፍሩ ነበሩ ኢሉ። እቲ ሓደ ኸኣ ቅዱስ፣ ቅዱስ፣ ቅዱስ እዩ እግዚኣብሔር ጎይታ ሰራዊት፣ ኩላ ምድሪ ኸኣ ብኽብሩ መሊኣ ኣላ ኢሉ ኣድሃየ። ብድምጺ እቶም ዘድሃዩ እቲ መሰረት ልዳውንትን ኣንቀጥቀጠ፣ እታ ቤት እውን ትኪ መልአት ኢሉ። በቶም ዝዛረቡ ዝነበሩስ እቲ ምድሪ ኣንቀጥቂጡ። ጎይታ ይባረኽ። ኣቦኻ ክምልስ ከሎ ነገራት እግዚኣብሔር እንታይ ይኸውን መሲልካ? ሼክ እዮም ዝገብሩ። ኩነታት እዮም ዝንቀሳቐሱ። ነገር ይንቀሳቐስ እዩ። ኢየሱስ ክርስቶስ እስከ ንኣምን እንተ ደኣ ኮይና ካብ ዘለኹሞ ደው በሉ። 1 ደቂቕ፣ 20 ደቂቕ ኣይኮናን እየን ንጽልየን። ጎይታ ይባረኽ። ኣጆኹም። ደው ኢልና ክንጽሊ ኢና። ክብሪ ንኣምላኽ ይኹን። መብዝሕትኡ ስራሕና ደው ኢልካ ስለ ዝኾነ ኣይትድኽሙን ትኾኑ። ጎይታ ይባርኩም። እስከ ጎይታ ይባረኽ። ኣእዳውና ንዘርግሕ እሞ ኣብዚ ሎማዓንቲ ቆጸራ ዝገበረልና ህያው ዝኾነ ዘለኣለማዊ ዝበሃል ቅዱስ ዝኾነ ህያው ዝኾነ ኩሉ ነገር ከም ድሌቱ ክገብር ዝኽእል ኢየሱስ ክርስቶስ ጎይታ ኣቦኻ ዝኾነ ኣቦይ ዝኾነ ዘለኣለማውነት ህያው ዘለዎ ዘይድረት ዘይውሰን ብኹነታት ዘይተሓዝ ኣብ ነገራት ልዕል ዝበለ ኣምላኽ ዝኾነ ጎይትነት ዘለዎ ክትሓቶ ክምልሰልካ ኣብዚ ቦታ ኣሎ። ኣፕሊኬሽን ኣቕርብ ናብ ቤት ጽሕፈት ተተባሂልካስ ኣብ ቤት ጽሕፈት ፕሬዚደንት ኣፕሊኬሽን ኣቕርብ ተተባሂልካ እንታይ መቕረብኩም? ኣታ ናይ ዘለኣለም ህያው እግዚኣብሔር ኣብዚ ኣሎ። ምስ ጉዳይካ፣ ምስ ሕቶኻ፣ ምስ ቁጻርካ ኣይትመላለስ። ጎይታ ይባረኽ። እስከ ክንነግሮ ኢና። ጎይታ ይባረኽ። ሕጂ ኣነ እዚ ጉዳይ እዚ ኣለኒ ኢልና ክንነግሮ ኢና። ኢየሱስ ክርስቶስ ጎይታ እዩ። ቅዱስ ኢኻ ንስኻ፣ ንጉዳየይ ጠምቶ በሎ። ቅዱስ ኢኻ ንስኻ፣ ህያው ኢኻ ንስኻ። ጉዳየይ ከምዚ ይመስል በሎ። ኣብዛ ምድሪ እዚኣ ምድሓን ነፍሳት ደልየ ኣለኹ እስከ በሎ። ኢየሱስ ክርስቶስ ጎይታ እዩ። ኣብዛ ምድሪ እዚኣ ነፍሳት ክድሕኑ ደልየ ኣለኹ በልዎ እስከ። ሓደ ቃል እዚ ተሰማሚዕና እስከ ንጸልዮ ን2 ደቂቕ። ኣብዛ ምድሪ እዚኣ ሰባት ካብ ናብ ሲኦል ናብ ናይ ዘለኣለም ህይወት ክሳገሩ ደልየ ኣለኹ በሎ። እሱ ህያው እዩ። ክገብሮ ይኽእል ዶ? ይኽእል እዩ። ሃሌሉያ። ቃል ኣምላኽ እንታይ ኢሉ መሲልካ? ክልተ ወይ ሰለስተ እሞ ኸዓ ምስ ትሰማማዕ ኣነ ኣብ ማእኸልካ ኢሉ፣ ይሰምዓካ ኢሉ፣ ክምልሶ እየ ኢሉ። ቅዱስ ዝኾነ እግዚኣብሔር፣ ህያው ዝኾነ እግዚኣብሔር፣ ብሩኽ ዝኾነ እግዚኣብሔር። እስከ መንፈስ ቅዱስ በሎ፣ ንዓኻ ኣፍልጦ ንህበካ ኣሎና። መንፈስ ቅዱስ ንዓኻ ኣፍልጦ ንህበካ ኣሎና። Oh Holy Spirit, we need you now. ረጃና ማሓሴደ ቤለለ ቦጂያና ማክራላላ ቦሳ። ናይ ዘለኣለም ህያው ዝኾንካ፣ ቅዱስ ዝኾንካ፣ ኣብ ቅድሜኻ ኣሎና። ዘለኣለማዊነት ዝሓዝካ፣ ብሩኽ ዝኾንካ፣ ዓቢ ዝኾንካ፣ ጻድቕ ዝኾንካ፣ ኣሻሕ ግዜ ኣሻሕ እትምለኽ ህያው ዝኾንካ እግዚኣብሔር፣ ኣላፍ ግዜ ኣላፍ ዝስገደልካ እግዚኣብሔር፣ ዘለኣለማውነትካ ደረት ዘይብሉ እግዚኣብሔር፣ ቅዱስ ዝኾንካ እግዚኣብሔር፣ ኣብዚ በዚ ሰዓት እዚ፣ በዚ ምሸት እዚ እግዚኣብሔር ኣብ ቅድሜኻ ኣሎና። ንዓኻ በይንኻ ክብሪ ንህበካ ኣሎና። ንዓኻ ንበይንኻ ምስጋና ነምጽእ ኣሎና። ንዓኻ ነኽብረካ ኣሎና። ተሰማሚዕና ምስጋና ንዓኻ ይኹን። ውዳሴ ንዓኻ ይኹን። ኣምልኾ ንዓኻ ይኹን። ክብሪ ንዓኻ ይኹን። ውዳሴ ንዓኻ ይኹን። ኣምልኾ ንዓኻ ይኹን። እልልታ፣ ምስጋና፣ ውዳሴ በይኑ ንስኻ ውሰዶ። ሃሌሉያ። ክብሪ ንዓኻ፣ ምስጋና ንዓኻ፣ ኣምልኾ ንዓኻ፣ ውዳሴ ንዓኻ። መንፈስ ቅዱስ፣ መንፈስ ቅዱስ፣ ኣብቲ እስኻ ዘለኻዮ ነገራት ከም ዘለዎ ኖርማል ክኾኑ ኣይክእሉን። መንፈስ እግዚኣብሔር ኣብ ዘለዎ ኖርማል ክኸውን ኣይከኣል እዩ ትምሳል። ሃሌሉያ። መንፈስ ቅዱስ ኣብ ዘለዎ ፕሮቶኮል ምዃን ኣይከኣልን እዩ። ኖርማል ምዃን ኣይከኣልን እዩ። መንፈስ እግዚኣብሔር ክመጽእ ከሎ፣ ክሓልፍ እንከሎ፣ ናይ እግዚኣብሔር ህልውና ኣብ ዘለዎ ኖርማል ክኸውን ሰብ ምዃን ኣይከኣልን እዩ። ጠጠው ምባል ኣይከኣልን እዩ። ሮጃና ማሓሴደ ቤለለ ቦሽያ። እስከ ቅዱስ ኢኻ በሎ። ሃሌሉያ። ሃሌሉያ። ርእይ ኣቢለካ ውራጃና ማሳ ክምለስ ኢለ እስከ በሉ። ርእይ ኣቢለካ ክምለስ ኢለ ልበይ ምሳኻ ውዒለ ከም ጥዑም መዓር ጸባ ካብ ጥዑም ሽቶ የሱስ ዝብሉኻ ክንደይ ትፍቶ። ኣራላባጂያና ማሳናና ላባጂያና መውሳዳኪያ ላላቢስ ልበይ ምሳኻ ውዒለ ከም ጥዑም መዓር ጸባ ካብ ጥዑም ሽቶ የሱስ ዝብሉኻስ ክንደይ ትፍቶ። ኩሉ ግዜ ርእይ ኣቢለካስ ክምለስ ኢለ ልበይ ወሲብካዮ ምሳኻ ውዒለ ካብ ጥዑም መዓር ጸባ ካብ ጥዑም ሽቶ የሱስ ዝብሉኻስ ክንደይ ትፍቶ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ትግርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ትግርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ትግርመኒ። ውው፣ ሃሌሉያ! ዝተገረመ ሰብ፣ ኣነስ ተገሪመ ብግብርታትካ ኣምላኸ ተገሪመ፣ ተደኒቐ። ኣነስ ተደኒቐ ብግብርታትካ ኣምላኸ ተገሪመ ተደኒቐ ኣነስ ተደኒቐ ብግብርታትካ መንፈስ ቅዱስ ተደኒቐ። ኣቱም ሰባት በቲ ዝሓሰብኩሞ ዶ ይኮነ ብኻልእ መገዲ ረኺቡ ከደንቐኩም ከሎ ንእግዚኣብሔር ርኢኹሞ ዶ ትፈልጡ? ሃሌሉያ ሃሌሉያ። ቅዱስ ዝኾነ እግዚኣብሔር፣ ምስጋና ዝግብኦ እግዚኣብሔር። ክንደይ ግዜ በቲ ንሕና ዝሓሰብናዮ ዘይኮነ ብኻልእ ጎደና መፂኡ ከውፅኣካ ከሎ ዶ ርኢኻ ትፈልጥ ኢኻ? ሃሌሉያ። ሮጃና ማስያ ክራሃዳዳዳ ባሾ ደበደ ነገራት ክፀቕጡኻ ከለዉ በዚ ሓደ ክደፍኣካ ከሎ ምፅእ ኢሉ ቦክ ከብለካ ከሎ ዶ ርኢኻ ትፈልጥ? ራናጂያና ማሳ ክብሪ ዝግብኦ እግዚኣብሔር። ኣታ ንስኻ ኣምላኸ ኢኻ በሎ። እዚ ኣምላኽ እዚ ህያው እዩ። ስርሑ ኣይተወደአን። ትማሊ ጀሚሩ ሎሚ ዶ ኣይበለን። ገና ኣምላኽካ ህያው እዩ። ኣምላኸይ ህያው እዩ። እስከ ኣምላኸይ በሉ። ህያው እዩ በሎ። ትማሊ ዝሰርሕ፣ ሎሚ እውን ዝሰርሕ፣ ጽባሕ እውን ዝሰርሕ፣ ኣባይ ይሰርሕ ይበልዎ። ሃሌሉያ። ዘላለማውነቱ ዘይውዳእ፣ ጽድቁ ዘይውዳእ፣ ዓብይነቱ ዘይውዳእ፣ ኣምላኽነቱ ዘይውዳእ። ቅዱስ ዝኾነ ክብሪ ምሃብ ንዓኻ ይውሕደና እዩ። በቃ ንዓኻ ከመይ ኢልና ክብሪ ከም እንህበካ ኣይንፈልጥን ኢና። ግን ክብሪ ይግብኣካ እዩ። ምስጋና ግን ይግብኣካ እዩ። ውዳሴ ግን ይግብኣካ እዩ። ኣምልኾ ግን ይግብኣካ እዩ። ስግደት ግን ንዓኻ ይግብኣካ እዩ። ክብሪ ንዓኻስ ይግብኣካ እዩ። ናይ ንእስነትና ኣምላኽ፣ ዘታተኻና ኣምላኽ፣ ዝረዳእኻና ኣምላኽ፣ ዘውፃእኻና ኣምላኽ፣ ኣብዚ ዘብጻሕካና ገና እውን ቀጻሊ ትሕዘና ትወስደና ኣምላኽ፣ ክብሪ ንዓኻ ንበይንኻ ይኹን። ሃሌሉያ። መንፈስ ቅዱስ፣ we give you glory, we respect you, we give you honor። እንደገና ኸዓ ሕጂ ንባርኸካ፣ ንስምካ ልዕል ነብሎ፣ ንውድሰካ። ምስጋናስ ንዓኻ ይውሕደካ። በቃ ንዓኻ ምስጋና ይውሕደካ። ንሕና ሒዝናዮ ዘለና ኣብ ኣእዳውና ዘሎ ምስጋና ንዓኻ ብጣዕሚ ውሑድ እዩ። ተኽኢልና ክንጭድደልካ፣ ተኽኢልና ተስሚዕናልካ ኸም። ሃሌሉያ። Praise God። እስከ ንኣምላኽ ክብሪ ሃብዎ። ጎይታ ይባርኮ። ሃሌሉያ። ሃሌሉያ። ካብ ቃል ኣምላኽ ካብ ዮሃንስ 4:13 ከንብበልኩም እየ እሞ ብእኡ ሓቢርና ንእግዚኣብሔር ከነምልኾ ኢና። ሃሌሉያ። የሱስ ክርስቶስ ብሰማርያ ክሓልፍ ግዲ ምስ ኮኖ፣ እታ ሰማርያዊት ሰበይቲ ምስ ኣዛረበቶ፣ ምስ ረኸበቶ፣ ሃሌሉያ፣ ሓደ ነገር ኢልዋ። ኣሜን። ህያብ ኣምላኽን እቲ ኣስቲኒ ዝብለኪ ዘሎ መን ምዃኑ እንተትፈልጥስ፣ ንስኺ ግዳ ምለመንክዮ ኔርኪ፣ ንሱ ኸኣ ማይ ህይወት ምሃበኪ ነይሩ ኢሉ መለሰላ። ትሕት ኢሉ እንታይ ኢሉ የሱስ መለሰላ? ካብዚ ማይ እዚ ዝሰቲ ዘበለ መሊሱ ክጸምእ እዩ። እቲ ካብቲ ኣነ ዝህቦ ማይ ዝሰቲ ግና፣ እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ እምበር፣ ንዘለኣለም ኣይጸምእን ኢልዋ። ሃሌሉያ። እቲ ኣነ ዝህቦ ማይ፣ ሃሌሉያ፣ ንዘለኣለም ህይወት ዝፍልፍል ማይ ክኸውን እዩ ደኣ እምበር፣ ደጊሙ እንታይ ኣይጸምእን ኢልዋ። ሃሌሉያ። ኣሕዋተይ፣ እቲ ዝሓተታ ማይ እዩ ነይሩ። ሃሌሉያ። ግና የሱስ ክርስቶስ ግና ሓደ መንፈሳዊ ነገር ይዛረባ ነይሩ። ኣሜን። ካብቲ ኣነ ዝህቦ ዘበለ፣ ሃሌሉያ፣ ዝሰቲ ዘበለ ንዘለኣለም፣ ሃሌሉያ፣ ኣሜን፣ ካብ ኣይክጸምእን ኢልዎ። ኣሜን። ዝፍልፍል ማይ ህይወት ድማ ኣለዎ ኢልዎ። ሃሌሉያ። ኣሕዋተይ፣ እዛ ሰበይቲ እዚኣ ብዙሕ ነገር ፈቲና እያ። ኣብ ሓሙሽተ ሰብኡት በጺሓ። ዕጋበት ክትረክብ ብዙሕ ፈቲና እያ። ሃሌሉያ። ግናኸ ናይ ሓቂ ዝኾነ፣ ሃሌሉያ፣ ንውሽጣ ዘዕርፍ ግና ኣይረኸበትን ነይራ። ኣሜን። የሱስ ክርስቶስ ድማ መን ከም ዝሓተኪ ዘሎ ተትፈልጢ ነይርክስ ንስኺ ግዳ ምለመንክዮ ነይርኪ ኢልዋ። ሃሌሉያ። ኣሜን። ርእሱ ክገልጸላ ከሎስ ክትፈልጦ ደልዩ። ሃሌሉያ። ሽዑ ድማ ኢልዋ ኣይክትጸምእን ኢኺ፣ ተመሊስክስ ኣይክትጸምእን ኢኺ፣ ኣነ ንዘለኣለም ዝፍልፍል ማይ ህይወት ክህበኪ እየ ኢልዋ። ሃሌሉያ። ኣሕዋተይ፣ ንዘለኣለም ዝኾነ ዕጋበት ካብ ክርስቶስ ረኺብና ኢና። ኣሜን። ሃሌሉያ። ውሽጥና ብእኡ ክዓርፍ፣ ውሽጥና ብእኡ ክቐስን እግዚኣብሔር ደልዩ። ኣሜን። ብክርስቶስ፣ ብየሱስ ክርስቶስ። ሃሌሉያ። ብእኡ ጥራይ ኣሕዋተይ። ሃሌሉያ። ብዙሕ ነገር ክህሉ ይኽእል ኸውን ኣብዛ ምድሪ። ሃሌሉያ። ግን መንፈሳዊ ዕጋበት ግና የለን። መንፈሳዊ ዕጋበት ብጎይታ ብየሱስ ክርስቶስ ጥራይ እዩ። ኣሜን። ብእኡ ጥራይ እዩ። ሃሌሉያ። እስኪ ብኣኻ ጥራይ እዩ በልዎ። በቃ ህይወተይሲ ብኣኻ ጥራይ እያ ትዓግብ በልዎ። ሃሌሉያ። ብዙሕ ነገር ክህሉ ይኽእል እዩ። ሃሌሉያ። ንውሽጠይ ዝምልስ ግና ንስኻ ጥራይ ኢኻ። ሃሌሉያ። ካባኻ፣ ካብቲ ናትካ ማይ፣ ሃሌሉያ፣ ካብቲ ናትካ ሩባ ተኻፋሊት ስለ ዝኾንኩ፣ ሃሌሉያ፣ ካብ ውሽጠይ፣ ሃሌሉያ፣ መንፈሳዊ ነገር እንዳፈልፈለ ይነብር። ሃሌሉያ። ካብ ውሽጠይ ጽቡቕ ነገር እንዳፈልፈለ ይነብር። ሃሌሉያ። ደጊመ መንፈሳዊ ጥሜት የብለይን። ሃሌሉያ። መንፈሳዊ ጽምኢ የብለይን። ሃሌሉያ። ንዓኻ ስለ ዝረኸብኩ፣ ሃሌሉያ፣ መልሲ ህይወተይ ስለ ዝኾንካ፣ ሃሌሉያ፣ መልሲ ናይ ሕቶይ ስለ ዝኾንካ እስኪ በልዎ። ሃሌሉያ። እስኪ እንዳተረድኣና፣ ሃሌሉያ፣ ንዓኻ ረኺበ እየ እሞ ህይወተይ ዓጊባ ኣላ በልዎ። ሃሌሉያ። ልዕሊ ኩሉ መልሲ ናይ ህይወት ረኺበ ኣለኹ። ጨቢጠዮ ኣለኹ ንክርስቶስ። ሃሌሉያ። ህይወተይ ገይረዮ ኣለኹ። ኣሜን። ህይወተይ ገይረዮ ኣለኹ በሉ ኣሕዋተይ። ሃሌሉያ። ቅድሚ ኩሉ፣ ቅድሚ ኩሉ ልበይ ዝናፍቖ ኣብ እግርኻ ኮፍ ኢሉ ድምፅኻ ክሰምዖ። ቅድሚ ኩሉ፣ ቅድሚ ኩሉ ልበይ ዝናፍቖ ኣብ እግርኻ ኮፍ ኢሉ ድምፅኻ ክሰምዖ። ቅድሚ ኩሉ፣ ቅድሚ ኩሉ ልበይ ዝናፍቖ ኣብ እግርኻ ኮፍ ኢሉ ድምፅኻ ክሰምዖ። ከም ምሳኻ ገይሩ ዘሐጉሳ፣ ዘሐጉሳ ካልእ ኣይርከብን ካልእ ቦታ። ከም ምሳኻ ገይሩ ዘሐጉሳ፣ ዘሐጉሳ ካልእ ኣይርከብን ካልእ ቦታ። ምሳኻ፣ ከም ምሳኻ ገይሩ ዘሐጉሳ፣ ዘሐጉሳ ካልእ ኣይርከብን ካልእ ቦታ። ቅድሚ ኩሉ በልዎ። ቅድሚ ኩሉ፣ ቅድሚ ኩሉ ልበይ ዝናፍቖ ኣብ እግርኻ ኮፍ ኢሉ ድምፅኻ ክሰምዖ። ቅድሚ ኩሉ፣ ቅድሚ ኩሉ ልበይ ዝናፍቖ ኣብ እግርኻ ኮፍ ኢሉ ድምፅኻ ክሰምዖ። ገይሩ ዘሐጉሳ፣ ዘሐጉሳ። ካልእ ኣይርከብን ካልእ ቦታ ከም ምሳኻ ገይሩ ዘሐጉሳ፣ ዘሐጉሳ። ካልእ ኣይርከብን ካልእ ቦታ። ሃሌሉያ። ኣዳላባጋሳ ፕሮጀኔ ሜጋንዳራባጋያ። ቅድሚ ኩሉ፣ ቅድሚ ኩሉ ልበይ ዝናፍቖ ኣብ እግርኻ ኮፍ ኢሉ ድምፅኻ ክሰምዖ። ቅድሚ ኩሉ፣ ቅድሚ ኩሉ ልበይ ዝናፍቖ ኣብ እግርኻ ኮፍ ኢሉ ድምፅኻ ክሰምዖ። ቅድሚ ኩሉ፣ ቅድሚ ኩሉ፣ ቅድሚ ኩሉ ልበይ ዝናፍቖ ኣብ እግርኻ ኮፍ ኢሉ ድምፅኻ ክሰምዖ። ከም ምሳኻ ገይሩ ዘሐጉሳ፣ ዘሐጉሳ ካልእ ኣይርከብን ካልእ ቦታ። ከም ምሳኻ ገይሩ ዘሐጉሳ፣ ዘሐጉሳ ካልእ ኣይርከብን ካልእ ቦታ። ከም ምሳኻ ገይሩ ዘሐጉሳ፣ ዘሐጉሳ ካልእ ኣይርከብን ካልእ ቦታ። ከም ምሳኻ ገይሩ ዘሐጉሳ፣ ዘሐጉሳ ካልእ ኣይርከብን ካልእ ቦታ። ከም ምሳኻ ገይሩ ዘሐጉሳ፣ ዘሐጉሳ ካልእ ኣይርከብን ካልእ ቦታ። ነገራት ኩሉ ኣብዛ ምድሪ ዘሎ ክንደይ የሰልቹ፣ ክንደይ የምኖ ክደጋገም ከሎ፣ ኣቤት ናትካ እናወዓለ እናሓደረ ክኸይድ ከሎ ፍጹም ዘይምኖ። ነገራት ኩሉ ኣብዛ ምድሪ ዘሎ ክንደይ ከሰልቹ፣ ክንደይ የምኖ ክደጋገም ከሎ፣ ኣቤት ናትካ እናወዓለ እናሓደረ ክኸይድ ከሎ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ። እናወዓለ ምቅር እናሓደረ ፍጹም፣ ፍጹም ዘይምኖ፣ ፍጹም ዘይምኖ። እናወዓለ ምቅር እናሓደረ ፍጹም ከም ምሳኻ ገይሩ ዘሐጉሳ፣ ዘሐጉሳ ካልእ ኣይርከብን ካልእ ቦታ። ከም ምሳኻ ገይሩ ዘሐጉሳ፣ ዘሐጉሳ ካልእ ኣይርከብን ካልእ ቦታ። ከም ምሳኻ ገይሩ ዘሐጉሳ፣ ዘሐጉሳ ካልእ ኣይርከብን ካልእ ቦታ። ነገራት ኩሉ ኣብዛ ምድሪ ዘሎ ክንደየሰልችዋ ክንደይምኖ ክደጋገም ከሎ ኣቤት ናትካ እናወዓለ እናሓደረ ክኸይድ ከሎ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ። እናወዓለ ምድሪ ዝሓደረ ፍጹም፣ ፍጹም ዘይምኖ፣ ፍጹም ዘይምኖ። እናወዓለ ምድሪ ዝሓደረ ፍጹም። ከም ምሳኻ ገይሩ ዘሐጉሳ፣ ዘሐጉሳ ሓደ ኣይርከብን ካልእ ቦታ። ከም ምሳኻ ገይሩ ዘሐጉሳ፣ ዘሐጉሳ ካልእ ኣይርከብን ካልእ ቦታ። ምሳኻ ምውዓል፣ ምሳኻ ምውዓል፣ ምሳኻ ምውዓል ኮይኑሎ ናብራይ መኒካዮ ኩለንትና። ምሳኻ ምውዓል፣ ምሳኻ ምውዓል፣ ኮይኑሎ ናብራይ መኒካዮ ኩለንትና። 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 ንዝጠዓመካ፣ ንዝጠዓመካ፣ ሰብ ዘብል ፍቕሪ ኣሎካ። ንዝጠዓመካ፣ ንዝጠዓመካ፣ ሰብ ዘብል ፍቕሪ ኣሎካ። ንዝጠዓመካ፣ ንዝጠዓመካ፣ ሰብ ዘብል ፍቕሪ ኣሎካ። ሰብ ዘብል ፍቕሪ ኣሎካ። ኣቤት የሱስ ንዝጠዓመካ። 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 ምስ ጀመርካዮ መዓስ ይውዳእ፣ ምስ ኣተኻዮ መዓስ ይውዳእ፣ ህላውነትካ ኣብ ምንባር እዩ፣ ብኣበሳ እውን ኣይውዳእን እዩ። ምስ ውዒልካ እንተ ሓሊርካ ኣይንነብርን እዩ ህላውነትካ። ምስ ውዒልካ እንተ ሓሊርካ ኣይንነብርን እዩ ህላውነትካ። ምስ ውዒልካ እንተ ሓሊርካ ኣይልመድን እዩ ህላውነትካ። ምስ ጀመርካዮ መዓስ ይውዳእ፣ ምስ ኣተኻዮ መዓስ ይውጻእ፣ ህላውነትካ ኣብ ምንባር እዩ፣ ብኣበሳ እውን ኣይውጻእን እዩ። ምስ ውዒልካ እንተ ሓደርካ ኣይንነብርን እዩ ህላውነትካ። ምስ ውዒልካ እንተ ሓደርካ ኣይንነብርን እዩ ህላውነትካ። ምስ ውዒልካ እንተ ሓደርካ ኣይልመድን እዩ ህላውነትካ። ንዝጠዓመካ፣ ንዝጠዓመካ፣ ሰብ ዘብል ፍቕሪ ኣሎካ። ንዝጠዓመካ፣ ንዝጠዓመካ። ዘብ ዘብ ዘብል ፍቕሪ ኣሎካ። ዘብ ዘብ ዘብል ፍቕሪ ኣሎካ። ኣቤት የሱሰይ ንዝጠዓመካ። ዘብ ዘብ ዘብል ፍቕሪ ኣሎካ። ኣቤት የሱሰይ ንዝጠዓመካ። ዘብ ዘብ ዘብል ፍቕሪ ኣሎካ። ኣቤት የሱሰይ ንዝጠዓመካ። ምስ ጀመርካዮ ኣበይ ይውዳእ፣ ምስ ኣተኻዮ መዓስ ይውጻእ፣ ህላውነትካ ዓሚቕ ባሕሪ እዩ። ብሓበሳ እውን ኣይውጻእን እዩ። ሕምብስ ውዒልካ እንተ ሓደርካ ኣይጽገብን እዩ ህላውነትካ። ሕምብስ ውዒልካ እንተ ሓደርካ ኣይምነውን እዩ ህላውነትካ። ሕምብስ ውዒልካ እንተ ሓደርካ ኣይልመድን እዩ ህላውነትካ። ኣብ ህላውነትካ ዓሪፋ ዝማሞቐት ነፍሰይ ኣይኮነላን ኣይኮነላን ከይሰምዐት ደሃይካ። ኣይትውዕል ኣይትሓድር ከይጸውዐ ስምካ። ኣብ ህላውነትካ ዓሪፋ ዝማሞቐት ነፍሰይ ኣይኮነላን ኣይኮነላን ከይሰምዐት ደሃይካ። ኣይትውዕል ኣይትሓድር ከይጸውዐ ስምካ። መዓስ ትጽገብ ኮይንካ፣ መዓስ ትጽገብ ኮይንካ፣ መዓስ ትጽገብ ኮይንካ፣ መዓስ ትጽገብ፣ መዓስ ትጽገብ። ምስ ጀመርካዮ መዓስ ይውዳእ፣ ምስ ኣተኻዮ መዓስ ይውጻእ፣ ህላውነትካ ዓሚቕ ባሕሪ እዩ፣ ብሓበሳ እውን ኣይውጻእን እዩ። ሕምብስ ውዒልካ እንተ ሓደርካ ኣይጽገብን እዩ ህላውነትካ። ሕምብስ ውዒልካ እንተ ሓደርካ ኣይምነውን እዩ ህላውነትካ። ሕምብስ ውዒልካ እንተ ሓደርካ ኣይልመድን እዩ ህላውነትካ። ነገራት ኩሉ ኣብዛ ምድሪ ዘሎ ክንደይ ክስንጅዋ፣ ክንደይ ክምኖ፣ ክደጋገም ከሎ ኣቤት ናትካ እናወዓለ እናሓደረ ክኸይድ ከሎ ፍጹም ዘይምኖ። ነገራት ኩሉ ኣብዛ ምድሪ ዘሎ ክንደይ ክስንጅዋ፣ ክንደይ ክምኖ፣ ክደጋገም ከሎ ኣቤት ናትካ እናወዓለ እናሓደረ ክኸይድ ከሎ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ፣ ናወዓለ ምቅር፣ ናሓደረ ፍቶ፣ ፍጹም ዘይምኖ፣ ፍጹም ዘይምኖ፣ ናወዓለ ምቅር፣ ናሓደረ ፍቶ፣ ከም ምሳኻ ገይሩ ዘሐጉሳ፣ ዘሐጉሳ፣ ካልእ ኣይርከብን ካልእ ቦታ። እስኪ ንገርዎ። ከም ምሳኻ ገይሩ ዘሐጉሳ፣ ዘሐጉሳ፣ ካልእ ኣይርከብን ካልእ ቦታ። ነፍሰይ ትሕጎስ ሰላም ዝስምዓ፣ ነፍሰይ ትዓርፍ ሓጎስ ዝስምዓ፣ ነፍሰይ ትሕደስ ሓይሊ ዝስምዓ፣ ምሳኻ ክትከውን ከላ፣ ምሳኻ ክትከውን ከላ፣ ምሳኻ ክትከውን ከላ፣ ምሳኻ ክትውዕል ከላ፣ ምሳኻ ክትሓድር ከላ፣ ምሳኻ ክትሓድር ከላ፣ ንዝጠዓመካ፣ ንዝጠዓመካ፣ ሰብ ሰብ ዘብል ፍቕሪ ኣሎካ። ንዝጠዓመካ፣ ንዝጠዓመካ፣ ሰብ ሰብ ዘብል ፍቕሪ ኣሎካ። ሰብ ሰብ ዘብል ፍቕሪ ኣሎካ። ኣቤት የሱሰይ። ንዝጠዓመካ። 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 ሃሌሉያ። ገና ከነምልኾ ኢና። ኣሜን። ሃሌሉያ። ፈልፋሊ ዓይኒ ማይ ዘለካ፣ ሃሌሉያ። ሩባታትካ ዝመልአ እግዚኣብሔር ተመስገን፣ ሃሌሉያ። ናይ ዘለኣለም ሕቶና ዝመለስካ እግዚኣብሔር ተመስገን። ሃሌሉያ። ነገራት ኩሉ ኣብዛ ምድሪ ዘሎ ክንደይ ከሰልችወኻ፣ ክንደይ ክምኖ ክደጋገም ከሎ፣ ኣቤት ናትካ እናወዓለ እናሓደረ ክኸይድ ከሎ፣ ፍጹም ዘይምኖ ነገራት ኩሉ ኣብዛ ምድሪ ዘሎ ክንደይ ከሰልችወኻ፣ ክንደይ ክምኖ ክደጋገም ከሎ፣ ኣቤት ናትካ እናወዓለ እናሓደረ ክኸይድ ከሎ፣ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ፣ ናወዓለ ምቅር ናሓደረ ፍቶ፣ ፍጹም ዘይምኖ፣ ፍጹም ዘይምኖ፣ ናወዓለ ምቅር ናሓደረ ፍቶ፣ ከም ምሳኻ ንዓኻ ገይሩ ዘሐጉሳ፣ ዘሐጉሳ። ካልእ ኣይርከብን ካልእ ቦታ ከም ምሳኻ ገይሩ ዘሐጉሳ፣ ዘሐጉሳ። ካልእ ኣይርከብን ካልእ ቦታ። ንገርዎ እስኪ። ከም ምሳኻ ገይሩ ዘሐጉሳ፣ ዘሐጉሳ። ካልእ ኣይርከብን ካልእ ቦታ። ንዝጠዓመካ፣ ንዝጠዓመካ ሰብ ሰብ ዘብል ፍቕሪ ኣሎካ። ንዝጠዓመካ፣ ንዝጠዓመካ ሰብ ሰብ ዘብል ፍቕሪ ኣሎካ። ሰብ ሰብ ዘብል ፍቕሪ ኣሎካ። ኣቤት የሱሰይ። ንዝጠዓመካ ሰብ ሰብ ዘብል ፍቕሪ ኣሎካ። ኣቤት የሱሰይ። ንዝጠዓመካ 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 ሰብ ሰብ ዘብል ፍቕሪ ኣሎካ። ንዝጠዓመካ ንዝጠዓመካ ሰብ ሰብ ዘብል ፍቕሪ ኣሎካ። ሃሌሉያ። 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 ገና ንእግዚኣብሔር ከነምልኾ ኢና። ኣሜን። ምክንኻኑ እንዳሓሰብና፣ ሃሌሉያ። ሓልዮቱ፣ ጉስነቱ ኣብ ህይወትና እንዳሓሰብና፣ ሃሌሉያ። ነቲ ዝጥንቀቐልና ኣምላኽ፣ ኣሜን። ክንደይ ኢኹም በቃ ኣነ ብሓለዋ ኣምላኽ እየ ዝነብር ዘለኹ ትብሉ? ሃሌሉያ። ክንደይ ሰባት ኢኹም ኣብ ማእከልና? ሃሌሉያ። ኣነ ብናይ እግዚኣብሔር ሓለዋ እየ ዘለኹ እዚ ምድሪ እዚ ትብሉ? ሃሌሉያ። ኣሜን። ኣሕዋተይ፣ ሓደ ነገር ሎሚ ክነግረኩም። ኣሜን። ህይወትኩም ውሑስ እዩ። ኣሜን። ህይወትኩም ክሳዕ መጨረሻ ውሑስ እዩ። ኣሜን። ንየሱስ ዝሓዘ፣ ሃሌሉያ፣ ናይ ዘለኣለም ህይወት ኣላቶ። ኣሜን። ዘለኣለም ንነብር ሰባት ኢና። ኣሜን። ሃሌሉያ። ስለዚ ህይወትኩም ውሑስ እዩ ዝብለኩም ዘለኹ። ሃሌሉያ። ኣብዛ ምድሪ እዚኣ ብምንክብኻቡ ንነብር። ሃሌሉያ። መጻኢና ድማ ኩሉ ግዜ ምስ እግዚኣብሔር። ኣሜን። ንገጽ እግዚኣብሔር እንዳረኣና ኩሉ ግዜ ነምልኽ። ሃሌሉያ። ኣሜን። ሕጉሳት ዲኹም? ሃሌሉያ። ሕጉሳት ዲኹም? ሃሌሉያ። እንታይ ዓይነት ዕድል ኢና ረኺብና ኣሕዋተይ? ሃሌሉያ። ክሓስቦ ከለኹ ኣነ ልዕሊ ምርዳእ እዩ። ኣሜን። ብሓቂ እየ ዝብለኩም ዘለኹ፣ ልዕሊ ምርዳእ እዩ። ኣሜን። ኣነ ንርእሰይ ክሪኣ ከለኹ፣ እግዚኣብሔር ከኣ ዝጸውዓኒ ዕላማ ክሪኦ ከለኹ ብጣዕሚ እዩ ዝገርመኒ። ኣሜን። ኣነ መን ኮይነ ኣሕዋተይ? ኣነ መን ኮይነ? ኣሜን። ናይ ክርስቶስ ወራሲት ክኸውን፣ ናይ ኣምላኽ ወራሲት ክኸውን፣ ኣብ ዙፋኑ ቦታ ክረክብ፣ ኣብ ማሕደሩ ቦታ ክረክብ፣ ናይ ኣቦ ወራሲት ክኸውን፣ ውሉድ ክኸውን ኣሕዋተይ። ሃሌሉያ። እዚ ስቕ ኢልካ ዝሕለፍ ነገር ኣይኮነን። ኣሜን። ብሓቂ እየ ዝብለኩም ዘለኹ። እስኪ ንእግዚኣብሔር ባህ ኢልኩም ኣምልኽዎ። ኣሜን። ውልድነትኩም እንዳተረዳእኩም፣ ብእግዚኣብሔር እንዳተሓጎስኩም። ሃሌሉያ። ኣሜን። እንታይ ዓይነት ጽዋዓ እዩ ዘለኒ እንዳበልኩም። ሃሌሉያ። ኣቤሎ ጭብጨባ፣ ሃሌሉያ ንእግዚኣብሔር ምስ ሙዚቃ፣ ሃሌሉያ። ክፉእ ከይረኽበኒ። ኢየሱስ ኣብ ትሕቲ ጽላልካ ሃዲኤ ዓርፍ ከይተጠራጠርኩ ኣብ ሕቑፎኻ ሕጎስ ክፉእ ከይረኽበኒ እከይ ከይገጥመኒ ጥፍኣት ከይመጸኒ ጸልማት ከይገዝኣኒ ክፉእ ከይረኽበኒ እከይ ከይገጥመኒ ጥፍኣት ከይመጸኒ ጸልማት ከይገዝኣኒ ንስኻ ኩሉ ኮይንካኒ ንስኻ እምባ ኮይንካኒ ንስኻ ዕርዲ ኮይንካኒ ንስኻ ቀጽሪ ኮይንካኒ ንስኻ ሕብሪ ኮይንካኒ ንስኻ እምባ ኮይንካኒ ንስኻ ዕርዲ ኮይንካኒ ንስኻ ቀጽሪ ኮይንካኒ። ከም መርዓት ዓይንኻ እያ ትሕልወኒ ካብቶም ተጻረርተይ ኣብ ዳስካ ተሓብኣኒ ብድሕረይ ብቕድመይ ከቢብካኒ ኢኻ ኣይፈርህን እየ ምሳይ ኢኻ ንስኻ ከም ሽደን ኣንበሳ ጸኒዐ ይድቅስ ንዓኻ ኣሚነ ብሰላም ይግምሰስ ኣብ ትሕቲ ጽላልካ ሃዲኤ ዓርፍ ከይተጠራጠርኩ ኣብ ሕቑፎኻ ሕጎስ ክፉእ ከይረኽበኒ እከይ ከይገጥመኒ ጥፍኣት ከይመጸኒ ጸልማት ከይገዝኣኒ ክፉእ ከይረኽበኒ እከይ ከይገጥመኒ ጥፍኣት ከይመጸኒ ጸልማት ከይገዝኣኒ ንስኻ እምባ ኮይንካኒ ንስኻ እምባ ኮይንካኒ ንስኻ ዕርዲ ኮይንካኒ ንስኻ ዕርዲ ኮይንካኒ ንስኻ ቀጽሪ ኮይንካኒ ንስኻ እምባ ኮይንካኒ ንስኻ ዕርዲ ኮይንካኒ ንስኻ ቀጽሪ ኮይንካኒ ከም ንስሪ ብኽናፍ ንላዕሊ ከም ንስሪ ብኽናፍ ንላዕሊ ከም ንስሪ ንላዕሊ ከም ንስሪ ብኽናፍ ንላዕሊ ከም ንስሪ ብኽናፍ ንላዕሊ ከም ንስሪ ንላዕሊ ከም ንስሪ ብኽናፍ ንላዕሊ ከም ንስሪ ብኽናፍ ንላዕሊ ከም ንስሪ ንላዕሊ ከም ንስሪ ብኽናፍ ንላዕሊ ከም ንስሪ ብኽናፍ ንላዕሊ ከም ንስሪ ንላዕሊ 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 ሓይለይ ከም መዓልትታተዩ ሓይለይ ከም መዓልትታተዩ ሓይለይ ከም መዓልትታተዩ ሓይለይ ሓይለይ ከም መዓልትታተዩ ሓይለይ ከም መዓልትታተዩ ሓይለይ ከም መዓልትታተዩ ሓይለይ ሓይለይ ከም መዓልትታተዩ ሓይለይ ከም መዓልትታተዩ ሓይለይ ከም መዓልትታተዩ ሓይለይ ከም ንስሪ ብኽናፍ ንላዕሊ ከም ንስሪ ብኽናፍ ንላዕሊ ከም ንስሪ ንላዕሊ ከም ንስሪ ብኽናፍ ንላዕሊ ከም ንስሪ ብኽናፍ ንላዕሊ ከም ንስሪ ንላዕሊ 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 ንላዕሊ። ዝኾነ መንገዳ ፍጹም መዓልቲ ክሳዕ ዝኸውን እናወሰኸት ክትበርህ እያ። ናይ ጻድቕ መንገዲ ስለ ዝኾነ መንገዳ ፍጹም መዓልቲ ክሳዕ ዝኸውን እናወሰኸት ክትበርህ እያ። ከም ብርሃን ወገግታ፣ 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 ከም ብርሃን ወገግታ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። ከም ንስሪ ብኽናፍ ንላዕሊ፣ ከም ንስሪ ብኽናፍ ንላዕሊ፣ ከም ንስሪ ንላዕሊ፣ ከም ንስሪ ብኽናፍ ንላዕሊ፣ ከም ንስሪ ብኽናፍ ንላዕሊ፣ ከም ንስሪ ንላዕሊ፣ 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 ንላዕሊ። ክፉእ ከይረኽበኒ፣ እከይ ከይገጥመኒ፣ ጥፍኣት ከይመጸኒ፣ ጸልማት ከይገዝኣኒ፣ ክፉእ ከይረኽበኒ፣ እከይ ከይገጥመኒ፣ ጥፍኣት ከይመጸኒ፣ ጸልማት ከይገዝኣኒ፣ ንስኻ ኸውሊ ኾይካኒ፣ ንስኻ እምባ ኾይካኒ፣ ንስኻ ዓዲ ኾይካኒ፣ ንስኻ ቀጽሪ ኾይካኒ፣ ንስኻ ኸውሊ ኾይካኒ፣ ንስኻ እምባ ኾይካኒ፣ ንስኻ ዓዲ ኾይካኒ፣ ንስኻ ቀጽሪ ኾይካኒ። ስለዚ ከም ንስሪ ብኽናፍ ንላዕሊ፣ ከም ንስሪ ብኽናፍ ንላዕሊ፣ ከም ንስሪ ንላዕሊ፣ ከም ንስሪ ብኽናፍ ንላዕሊ፣ ከም ንስሪ ብኽናፍ ንላዕሊ፣ ከም ንስሪ ንላዕሊ፣ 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 ንላዕሊ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። ናይ ጻድቕ መንገዲ ስለ ዝኾነ መንገዳ ፍጹም መዓልቲ ክሳዕ ዝኸውን እናወሰኸ ክትበርህ እያ። ናይ ጻድቕ መንገዲ ስለ ዝኾነ መንገዳ ፍጹም መዓልቲ ክሳዕ ዝኸውን እናወሰኸት ክትበርህ እያ። ከም ብርሃን ወገግታ፣ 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 ከም ብርሃን ወገግታ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። ሃሌሉያ። ድሕረይ ዘሎ እናረሳዕኩ ንቕድሚት ግስግስ፣ ብእምነት እምበር ብምርኣይ ኣይኮንኩን ዝመላለስ። ከብዲ እግረይ ዝረገጾ ዘበለ እወርስ፣ ዱር ክነሱ እናለመድኩ ንቕድሚት ግስግስ። ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ። ከም ንስሪ ብኽናፍ ንላዕሊ፣ ከም ንስሪ ብኽናፍ ንላዕሊ፣ ከም ንስሪ ንላዕሊ፣ ከም ንስሪ ብኽናፍ ንላዕሊ፣ ከም ንስሪ ብኽናፍ ንላዕሊ፣ ከም ንስሪ ንላዕሊ፣ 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 ንላዕሊ። ቃልካ፣ ቃልካ ሓቂ እዩ፣ ሓሶት ዘይብሉ። ቃልካ ጽኑዕ እዩ፣ ጌጋ ዘይብሉ። ቃልካ ቅኑዕ እዩ፣ ሕዋስ ዘይብሉ። ቃልካ፣ ቃልካ፣ ቃልካ ሓቂ እዩ፣ ሓሶት ዘይብሉ። ቃልካ ቅኑዕ እዩ፣ ሕዋስ ዘይብሉ። ቃልካ ሓቂ እዩ፣ ጌጋ ዘይብሉ። ቃልካ፣ ቃልካ ሰማይን ምድርን ክሓልፍ፣ ኣብኣ ዘሎ ኩሉ ክበርስ፣ ቃልካ ግን ንዘለኣለም እዩ፣ ንዘለኣለም እዩ። ኣይልወጥን እዩ፣ ኣይልወጥን እዩ፣ ንዘለኣለም እዩ፣ ንዘለኣለም እዩ፣ ኣይልወጥን እዩ። ከም ንስሪ ብኽናፍ ንላዕሊ፣ ከም ንስሪ ብኽናፍ ንላዕሊ። ቃልካ ሓቂ እዩ እግዚኣብሔር። ከምቲ ዝበልካና፣ ኣሜን። ከምቲ ዝበለና ኣሕዋተይ። ብኽናፍ ንላዕሊ፣ ከም ንስሪ ብኽናፍ ንላዕሊ፣ ከም ንስሪ። እስኪ ኣይትሓዝኒ በሉ። ከም ንስሪ ብኽናፍ ንላዕሊ፣ ከም ንስሪ ብኽናፍ ንላዕሊ፣ ከም ንስሪ። ጭንቀት ኣይሕዘንን እዩ፣ ሃሌሉያ። መርገም ኣይሕዘናን እዩ፣ ሃሌሉያ። ሓጢኣት ኣይሕዘናን እዩ፣ ሃሌሉያ። ንሕና ከም ንስሪ ብኽናፍ ንላዕሊ፣ ሃሌሉያ። ናብ ላዕሊ ናብቲ ማሕደር፣ ሃሌሉያ። ሓይለይ ከም ንስሪ ብኽናፍ ንላዕሊ፣ ከም ንስሪ። እስከ ሓይለይ በሉ፣ ሓይለይ ከም መዓልትታተይ እዩ፣ ሓይለይ ከም መዓልትታተይ እዩ፣ ሓይለይ ከም መዓልትታተይ እዩ፣ ሓይለይ፣ ሓይለይ ከም መዓልትታተይ እዩ፣ ኣይሕዘናን እዩ፣ ኣሕዋተይ፣ ሃሌሉያ። ምትራፍ የለን፣ ሃሌሉያ። ከም መዓልትታተይ እዩ፣ ንድሕሪት የለን፣ ሃሌሉያ። ሓይለይ ከም መዓልትታተይ እዩ፣ ሓይለይ ከም መዓልትታተይ እዩ፣ ሓይለይ ከም መዓልትታተይ እዩ፣ ሓይለይ። ቃልካ፣ ቃልካ ሓቂ እዩ፣ ሓሶት ዘይብሉ። ቃልካ ጽሩይ እዩ፣ ሕዋስ ዘይብሉ። ቃልካ ሓቂ እዩ፣ ጌጋ ዘይብሉ። ቃሉ ሓቂ ካብ ኮነ ኣሕዋተይ፣ ሃሌሉያ። ንሕና ወዲቕና ኣይንተርፍን ኢና። ኣሜን። ሓይልና ኣይደኽመናን እዩ። ሃሌሉያ። ከም ንስሪ ሓይልና እንዳሓደሰ መንፈስ ቅዱስ፣ ሃሌሉያ፣ ክሳዕ እታ መወዳእታ ከብጽሓና እዩ ኣሕዋተይ፣ ሃሌሉያ። ከውርሰና እዩ፣ ኣሜን። እስኪ ቃልካ በልዎ፣ ሃሌሉያ። ቃልካ፣ ቃልካ ሓቂ እዩ፣ ሓሶት ዘይብሉ። ቃልካ ጽሩይ እዩ፣ ሕዋስ ዘይብሉ። ቃልካ ጽሩይ እዩ፣ ጌጋ ዘይብሉ። ቃልካ። ጎይታ ይባርኽኩም። ሃሌሉያ። ደስ ይበለና በዚ መንፈስ እዚ። ኢየሱስ ጎይታ እዩ። ክንሕጎሰሉ ዝተዋህበና መንፈስ፣ ደስ ክብለና ዝተዋህበና መንፈስ። ሃሌሉያ። ዘትብዓና መንፈስ፣ ዘንቅሓና መንፈስ፣ ዘሐድሰና መንፈስ። ኣእዳውና ንዘርግሕ ኣሕዋተይ። ሃሌሉያ። መንፈስ ቅዱስ ኣብ ማእከልና ኣሎ። ሃሌሉያ። ሰብ ዝገብር፣ ዘሐይል መንፈስ ቅዱስ ኣብ ማእከልና ኣሎ። ባርኹ ነዚ ኣምላኽ እዚ። ሰይ መንፈስ ቅዱስ ንባርኸካ ኣለና። ኣንደበትና ንኽፈት እስኪ። ሃሌሉያ። ሓጎስና ይፈጸም ኣሕዋተይ። በዚ መንፈስ እዚ ጥራይ ሓጎስና ዝፍጸም። በዚ መንፈስ እዚ ጥራይ ሓጎስና ዝፍጸም። ሃሌሉያ፣ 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 ሃሌሉያ። ሓይለይ ከም መዓልታተይ እዩ ንበሎ ንእግዚኣብሔር። ንኹነታትኩም ንገርዎ፣ ንኹነታትኩም ንገርዎ። መንፈስ ቅዱስ ኣብ ማእከልና ኣሎ፣ እቲ ዝኽእል ኣብ ማእከልና ኣሎ፣ እቲ ዘሳግር ኣብ ማእከልና ኣሎ። የሱስ ባዕሉ ኣብ ማእከልና ኣሎ። የሱስ ባዕሉ ኣብ ማእከልና ኣሎ። እቲ ትደልይዎ የሱስ ኣብ ማእከልና ኣሎ። ሃሌሉያ። ኔቸርና ከም ናይ ንስሪ እዩ። ኔቸርና ከም ናይ ንስሪ እዩ። ዝሕደስ ነገር እዩ ዘለና። ዝሕደስ ነገር እዩ ዘለና። ናን ሪፔራብል ኣይኮንናን ንሕና። ንሕደስ። ሃሌሉያ። ኣብ ጸጽባሕ ንሕደስ፣ ብመንፈሱ ንሕደስ፣ ብጸግኡ ንሕደስ፣ ንሕደስ። ሃሌሉያ። ኣእዳውኩም ኣወዛውዙ ከምዚ እንዳገበርኩም ኣብ ቅድሚ ኣምላኽ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ዘሳግር ሓይሊ ኣብ ማእከልና ኣሎ። ዘኽእል ሓይሊ ኣብ ማእከልና ኣሎ። ዘጽንዕ ሓይሊ ኣብ ማእከልና ኣሎ። ዘዘምር ሓይሊ ኣብ ማእከልና ኣሎ። ተስፋ ዝዛረብ ሓይሊ ኣብ ማእከልና ኣሎ። ሓይለይ ከም መዓልታተይ እዩ። ሓይለይ ከም መዓልታተይ እዩ። ኢየሱስ ኣብ ማእከልና ኣሎ። ሰይ መንፈስ ቅዱስ፣ ሰይ መንፈስ ቅዱስ። ነፍስና ትረስረስ፣ ነፍስና ትረስረስ። ሃሌሉያ። ዕድለኛታት ኢና። ናይ የሱስ ምዃንና ዕድለኛታት ኢና። ናቱ ምዃንና ዕድለኛታት ኢና። ዓለም ትስማዕ፣ ናቱ ምዃንና ዕድለኛታት ኢና። ተስፋና ብእግዚኣብሔር ዝገበርና ዕድለኛታት ኢና። እታ መጻኢት ዓለም እንርኢ ዕድለኛታት ኢና። ሃናጽያ ንሱ ዝኾነ ከተማ እንጽበ ዕድለኛታት ኢና። ኢየሱስ ጎይታ እዩ። ኣሜን። ነታ ትሓልፍ ዘይኮነሲ ነታ ዘይትሓልፍ ከተማ እንጽበ ኢየሱስ ጎይታ እዩ። ነዛ ትሓልፍ ዘይኮነሲ ነታ ዘይትሓልፍ ሃናጺያን ሰራሒያን የሱስ ዝኾነ፣ የሱስ ጆሜትራ ዝኾነ፣ የሱስ ካርፔንተራ ዝኾነ፣ የሱስ ሓላዊኣ ዝኾነ፣ የሱስ መብራህታ ዝኾነ ነታ ከተማ እቲኣ ንጽበ ኣለና። ህይወት ጥዒሙኒ ኣሎ እስኪ ንበል ኣሕዋተይ። ህይወት ጥዒሙኒ ኣሎ። ህይወት ጥዒሙኒ ኣሎ። ንከተማና ዘጥዕም ህይወት ኣብ ማእከልና ኣሎ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። እግዚኣብሔር ዝተባረኸ ይኹን። ናይ ኮንፈረንስ እዋናት እዩ። ናይ ወንጌል ኮንፈረንስ፣ ናይ ምድሓን ኮንፈረንስ። ሓደ ቃል ከንብበ እሞ ኣብ ልበይ ዘሎ ቃል፣ እግዚኣብሔር ዝተባረኸ ይኹን። እግዚኣብሔር ከዓ ንቃሉ ስለ ዘኽብር፣ ብኡ ከዓ ስለ ዝዓዪ ኣምላኽ ዝተባረኸ ይኹን። ደስ ዘብለኒ ኣብ መጽሓፍ ቅዱስ ኣብ ሉቃስ 19 ዘሎ ኣዝዩ ዝገርመኒ ሰብ ኣሎ። እቲ ቃል ከንብቦ እየ። እንሆ ዘኪዎስ ዝስሙ ሰብኣይ ነበረ። ንሱ ሓለቓ ተገወቲ እዩ፣ ሃብታም እውን እዩ። ንየሱስ ከዓ ኣየናይ ምዃኑ ክሪኦ ይደሊ ነበረ። ቁመቱ ሓፂር ስለ ዝነበረ ከዓ ካብ ብዝሒ እቲ ህዝቢ እተላዕለ ምርኣይ ስኢኑ። ኢየሱስ ጎይታ እዩ። ኣንብባ። 19 ቁፅሪ 3 ኣለኹ። ኣሜን። ኣብ ማእከልና ምድሓን ክኸውን እዩ። ኢየሱስ ጎይታ እዩ። ኣብ ማእከልና ምድሓን ክኸውን እዩ። ኢየሱስ ንምርኣይ ናብ ሳግላ ሓኺሩ ይብለና። እግዚኣብሔር ዝተባረኸ ይኹን። ቁመቱ ሓፂር ነይሩ፣ ግን ጥበበኛ ነይሩ። እግዚኣብሔር ዝተባረኸ ይኹን። ናብ ሳግላ ሓኺሩ ይብለና ንኢየሱስ ንምርኣይ። ኢየሱስ ከዓ ርእይዎ፣ ጠሚትዎ፣ ብሽሙ ከዓ ጸዊዕዎ። እግዚኣብሔር ዝተባረኸ ይኹን። ኣሜን። ድንገት መጺኻ ክኸውን ይኽእል ናብዚ ቤት እዚ፣ ብገለ ሰባት እውን ተነጊርካ መጺኻ ክትከውን ትኽእል ናብዚ ቤት እዚ። ኢየሱስ ግን ስምካ ይፈልጠካ፣ ኣድራሻኻ ይፈልጠካ፣ ኩለንተናኻ ይፈልጠካ፣ ካበይ ከም ዝመጻኻ ይፈልጠካ፣ ኩለንተናኻ ድሕሪ ባይታኻ ይፈልጠካ። ቀልጢፉ ከዓ ንየሱስ ውረድ በሎ ይብለና። የሱስ ቀልጢፍካ ውረድ በሎ፣ ቀልጢፉ እውን ወረደ ይብለና። እግዚኣብሔር ዝተባረኸ ይኹን። ደለያ ዘለኹ ቃል ቀልጢፉ ትብል ቃል እያ። ሎሚ ናይ ምድሓን ቃል እዩ። ሎሚ ናይ ምድሓን መዓልቲ እዩ። ነቲ ንሰምዖ ቃል ቀልጢፍና ክንቅበሎ፣ ቀልጢፍና ምስኡ ክነሰማማዕ፣ ቀልጢፍና ክንወርድ ይግብኣና እዩ። ነታ ቤት እቲኣ ኸዓ ምድሓን ኮነላ። እግዚኣብሔር ዝተባረኸ ይኹን። ኣብ ማእከልና ምድሓን ክኸውን እዩ። ኣብ ማእከልና ምድሓን ክኸውን እዩ። እስኪ ምድሓን እትጽበዩ ኢየሱስ፣ ሃሌሉያ፣ ምድሓን ኣብ ማእከልና ስለ ዝኸውን፣ እስኪ ብዕልልታ ተሓጓስኩም ክትገልጹ፣ ብዕልልታ፣ ሃሌሉያ። ኢየሱስ ጎይታ እዩ። እግዚኣብሔር ነታ ትጽበዮ ነፍሲ ሰናይ እዩ። ነታ ትጽበዮ ነፍሲ ሰናይ እዩ። ዝቀባበል ኣምላኽ ኣለና እዩ። ኢየሱስ ክቕበለካ እዩ። ኢየሱስ ክቕበለካ እዩ። ናይ ዘለኣለም ህይወት ክህበካ እዩ። ከምኡ ኢልና ኢና መጺና። ኣጆኻትኩም፣ እግዚኣብሔር ዝተባረኸ ይኹን። ኢየሱስ ጎይታ እዩ። ቃል ኣይኮንኩን ክሰብኽ፣ ቃል ዝሰብኽ ሓዊ ኣለና። እግዚኣብሔር ዝተባረኸ ይኹን። ኮንፈረንስና ካብ ትማሊ እዩ ጀሚሩ። ክብሪ ንኣምላኽ ይኹን። ንመጀመርያ ግዜ ሓድሽ ሰብ ዝመጸና ኣብ ማእከልና ክንላለ፣ ጋሻ ዝመጸና፣ ጋሻና ንኽንቅበል ድልዋት ኢና። ጋሻ ዝመጸና ካብ ከተማና ክኸውን ይኽእል፣ ካብ ካልእ ከተማ እውን ክኸውን ይኽእል። ጋሻ እንድሕር ኣልዩና ኣይትሕፈሩ። ኣጆኻትኩም። ሕራይ ሓወይ፣ መን ክብል ሽምካ? ካበይ መጺኻ? ኣንበስ ካብ ዲሲ፣ እንቋዕ ደሓን መጻኻ። ከም ኣንበስ ደፋራት ተሊኹም እስኪ ኣእዳውኩም ርይ ኣቢልኩም ካብ ዝመጻኹም ቦታ። ሓፍተይ ካበይ መጺኺ? ሽምኪ? ኣይሰማዕኩን። ቤቲ ካብ ቢሲ፣ እግዚኣብሔር ይባርኽኪ። ኢየሱስ ጎይታ እዩ። ካልእ ጋሻ እንድሕር ኣልዩና፣ ኩላትና ደቂ ገዛ ኢና። ሕራይ ሓጎይ፣ እንቋዕ ደሓን መጻኻ። መን ክብል? ፍጹም ካብ ካልጋሪ። ዌልካም ፍጹም ሓወይ። ካልእ ጋሻ እንድሕር ኣልዩና፣ ደስ እንዳበለና ክንቅበለኩም። ሓወይ ካበይ መጺኻ? ሽምካ? ኤርሚያስ ካብ ካልጋሪ። ኤርሚያስ ካብ ኮሎና፣ እንቋዕ ደሓን መጻኻ። ንቀባበል፣ እታ ድምፂ ንቀባበላ። ካልእ ኣጋይሽ እንድሕር ኣሊና፣ ኣጆኻትኩም። እንቋዕ ደሓን መጻኹም ክንብለኩም ኢና፣ ብሽምኩም ክንላለየኩም ኢና። እግዚኣብሔር ዝተባረኸ ይኹን። ካልእ ጋሻ እንድሕር ኣልዩ፣ እግዚኣብሔር ይባረኽ። ሰሙናዊ መደባትና ረቡዕ ሰዓት 6 ዝጅመር ናይ ወንጌል ኣገልግሎት ኣለና። ጽቡቕ ግዜ ናብዚ ቦታ እዚ መጺኹም ክትግልገሉን ከተገልግሉን እቲ ደገ ክፉት እዩ። ቀዳም ካብ ሰዓት 5 ናይ ጸሎትን ናይ ቃል ኣምላኽን ግዜ ኣለና። ሰንበት ሰለስተ እብረ ኣለና። ንጎ ሰዓት 9 ዝጅምር፣ 11:30፣ ሳልሳይ ከዓ ሰዓት 5 ንመንእሰያት ዘተኮረ፣ ኩላትና መጺና እውን ክንሳተፍ ንኽእል ኢና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኢየሱስ ጎይታ እዩ። እምበኣር ከምቲ ዓንተዎ ዝበልክዎ ኮንፈረንስና ካብ ትማሊ እዩ ጀሚሩ። ናይ ወንጌል ኣገልግሎት እዩ። እግዚኣብሔር ዝተባረኸ ይኹን። ሕጂ መባእን ዕሽርን ንሓውና ናይ ፍቕሪ ህያብ እንህበሉ እዋናት እዩ። ክብሪ ንኣምላኽና ይኹን። ጽባሕ ከዓኒ ተዳሊና ክንመጽእ ንሓውና እነፋንወሉ ደረጃ እውን ክንሕዝ ይግባኣና እዩ እሞ ኩልኻትኩም በዚ ደረጃ እዚ ተኣኻኺብና ክንመጽእ ምስ ቴዲ ሓውና ኮይንና ብዛዕባ ዝዋጻእ መባእን ዕሽርን ክንጽሊ ኢና። ክንጸሊ። እግዚኣብሔር ኣምላኽና ደጊምና ነመስግነካ ኣለና። ጎይታ ስለዛ ምሸት እዚኣ ተመስገን። ተሪፉ ዘሎ ግዜና ኩሉ ንስኻ ተረከብ። እግዚኣብሔር ኣቦ ስለቲ ዝዋጻእ መባእን ዕሽርን ከኣ ንዓኻ ክብሪ ንህብ ኣለና። ንኹሉ ክትባረኽ ብሽም የሱስ ንጸሊ። ኣሜን። መኣዛ ህይወት ኣለዎ ጎይታዬ እቲ ድምፅኻ፣ ሓለፋ ወይኒ ክንዶይ ፍቕርኻ። ተማሪኹ ልበይ ብኣኻ፣ መሲጥካዮ ውኖይ ንስኻ። ተማሪኹሎ ልበይ፣ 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 ልበይ ብኣኻ። ቃል እንሰምዓሉ ግዜ እዩ። እግዚኣብሔር ዝተባረኸ ይኹን። ኣብ ማእከልና ነቢይ ምስጉን ኣሎ። ኣዚና ንፈትዎ፣ ኣዚና ነፍቅሮ ሓው ናይ ኣምላኽ ሰብ ኣብ ማእከልና ብምህላውካ ደስ ይብለና። እስኪ ንዕኡ ዝግባእ ጣቕዒት። እግዚኣብሔር ዝተባረኸ ይኹን። ኩሉ ግዜ እንዳመጸ እዩ ዘገልግለና። ኣዚና ኢና ብኣኻ እንባረኽ። ዓመት ዓመት ክትመጸና ከለኻ፣ እንዳወሰኸ ዝኸይድ ነገር ኣባኻ ስለ ንርኢ ደስ ይብለና። ባርያ ጎይታ ኢየሱስ ኣብ ማእከልና ስለ ዘለኻ በዚ ንሕበን። ሕጂ ንዓኻን ንመንፈስ ቅዱስን እዚ ቦታ እስኪ ዌልካም ንበሎ፣ ንቀባበሎ። ኢየሱስ ጎይታ እዩ። ሃሌሉያ። እግዚኣብሔር ዝተመስገነ ይኹን። ከመይ ኣለኹም? ኩሉ ሰላም ድዩ? ከመይ ኣሎ ቤተሰብ? ከመይ ኣሎ ካልጋሪ? ኣልበርታ ኸ? ካናዳ ኸ? ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኣነ እውን ኩሉ ሳዕ ክመጽእ ከለኹ ባህ እንዳበለኒ እየ ድመጽእ። ብሓቂ ኸኣ ልብኹም ከፊትኩም ቤትኩም ከፊትኩም ከዓ ስለ ዝተቐበልኩምና እግዚኣብሔር ይባረኽኩም። እግዚኣብሔር ዝተመስገነ ይኹን። ስለዚ ኩላትኩም ብጎይታ ብየሱስ ክርስቶስ ሽም ሰላም እብለኩም ኣለኹ። ነቲ ጥቓኹም ዘሎ ከዓ እንኳዕ ደሓን መጻኻ፣ እንኳዕ ደሓን መጻኻ በሉለይ። ሃሌሉያ፣ የሱስ ጎይታ እዩ። ክብሪ ንኣምላኽ ይኹን። ረኣይዎ ከዓ፣ ምርኣይ ከዓ ጽቡቕ እዩ። መጺኻ ነርካ ኢኻ ክትብሎ መተን። ሃሌሉያ፣ የሱስ። ቴንክ ዩ። ሙሉየ ሽኮር ጽቡቕ ኣላ። ፓስተር ሓቲትኒ። ያ፣ ሙሉየ ጽቡቕ ኣላ። ከመይ ኣለኹም? ደሓን ዶ ኣለኹም? ጽቡቕ ኣላ። እግዚኣብሔር ይባረኽ። እግዚኣብሔር ዝተመስገነ ይኹን። ኣሜን። እምበኣርከስ እዚ ናይ ወንጌል ቅነ እዩ። ናይ ወንጌል ግዜ ኸዓ ኩሉ ግዜ ከምቲ ዝብሎ ብመጀመርያ ደረጃ እቲ ዝተኻፈልናዮ ህይወት ንኻልኦት ከነካፍል እዩ። ኣሜን። እቲ ጣዕምኩሞሲ ንኻልኦት ከዓ ጣዕሞ ክትብልዎ እዩ ማለት እዩ። እግዚኣብሔር ዝተመስገነ ይኹን። ብዓቢኡ ግን ናባና ከዓ እግዚኣብሔር ይመስገን ቆልዓ ኣለዎ መንገዲ ማለት እዩ። እንታይ ማለት እዩ? ንስኻትኩም ከዓ እግዚኣብሔር ዝገበረልኩም ትዝክሩሉ፣ ወይ ከዓ ንሕና ከም ኣመንቲ እግዚኣብሔር ዝገበረልና ንዝክረሉ። ካበይ ኢኻ ኣውፂኻኒ? ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ፣ ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ፣ ሒዝካኒ ብኢደይ፣ ብኢደይ። ሃሌሉያ። ብሓቂ እግዚኣብሔር ካበይ ውፅእና ንዝክረሉ ምሕረት ኣምላኽ፣ ውዕለት ኣምላኽ። ምልስ ኢልኩም እስኪ ዘክሩ፣ ጎይታ ካበይ ፀዊዕኩም? ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ። ኦ፣ ሃሌሉያ። ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካ ብኢደይ፣ ኣውፂኻኒ ካብ ክንደይ። እስኪ ተሲእና እስኪ ንባርኮ። ኣውፂኻኒ ካብ ክንደይ፣ ሒዝካኒ ብኢደይ፣ ብኢደይ። ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ የሱስ፣ ሒዝካኒ ብኢደይ። ሃሌሉያ። ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ፣ ሒዝካኒ ብኢደይ፣ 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 ሒዝካኒ ብኢደይ፣ ብኢደይ፣ ብኢደይ። ሃሌሉያ። እስኪ ኣመስግንዎ። ሃሌሉያ፣ ሃሌሉያ። ብኢደይ፣ ብኢደይ፣ ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ፣ ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ፣ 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 ብኢደይ። ሒዝካኒ ብኢደይ፣ ብኢደይ፣ ብኢደይ። ሒዝካኒ ብኢደይ፣ ብኢደይ፣ ብኢደይ። ክብሪ፣ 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 ክብሪ ይግባኣካ እግዚኣብሔር። ብርግጽ ኣውፂኻ፣ ኣውፂኻና፣ ስምካ ይባረክ። ሶሎ ረበዲያና ማሾሎ ራላባዲያና ማስኪያ። ብኢደይ ኣብ ክንደይ ኣውፂኻኒ ካብ ክንደይ ሒዝካኒ ብኢደይ ኣውፂኻኒ ካብ ክንደይ ካብ ክንደይ ኣውፂኻኒ ካብ ክንደይ ሒዝካኒ ብኢደይ ሒዝካኒ ብኢደይ ብኢደይ ሒዝካኒ ብኢደይ ብኢደይ ብኢደይ። ኢየሱስ ስምካ ይባረክ። እስኪ ኣመስግንዎ እዚ ጎይታ እዚ ዝወፀ ዘሎ ንእግዚኣብሔር ክብሪ ይሃብ። ሃሌሉያ ሃሌሉያ ሃሌሉያ። እግዚኣብሔር ኣምላኽ ተመስገን። ኣነ ንዓኻ ዝፈለጥኩላ መዓልቲ ጎይታ እግዚኣብሔር እባርኽ ኣለኹ። እታ ንዓኻ ዝፈለጥናላ መዓልቲ ንባርኽ ኣለና። እስኪ ባርኽዋ ባርኽዋ። ኣነ ንዓኻ ዝፈለጥኩላ መዓልቲ ትባረኽ ትባረኽ ዘለዓለም ትባረኽ። ኣነ ንዓኻ ወይ ኣነ ንዓኻ ዝፈለጥኩላ መዓልቲ ኢየሱስ ትባረኽ ትባረኽ ዘለዓለም ትባረኽ። መመሊሰ መመሊሰ ክባርኻ እየ መመሊሰ ክባርኻ እየ መመሊሰ ክባርኻ እየ መመሊሰ ክባርኻ እየ እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። የሱስ ንዓኻ ዝፈለጥኩላ መዓልቲ ትኹን ብርኽቲ። ብዘይ ብኣኻ ሕጂ ኣበይ ምሃለኹ? ኣይርስዖን ካበይ ከም ዝወጻእኩ። ሰብ ጌርካኒ ሕሉፍ ታሪኸይ ለዊጥካ ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ ሕሉፍ ታሪኸይ ለዊጥካ ይገርመኒ ኣሎ ኩሉ ኣሰራርሓኻ። ክወፅእ ክኣቱ ኣነስ ፍቕርኻ ገርመኒ ክድቅስ ክትንስእ ኣነስ ምድሓንካ ገርመኒ ክኣቱ ክወፅእ ኣነስ ፍቕርኻ ገርመኒ ክድቅስ ክትንስእ ኣነስ ምድሓንካ ገርመኒ ይገርመኒ ኣነስ ይገርመኒ ፍቕርኻ ንዓይ ገሪሙኒ ይገርመኒ ኣነስ ይገርመኒ። ባርኽዎ። ኣታ እንኳዕ ንዓኻ ፈለጥኩ፣ ኣታ እንኳዕ ንዓኻ ፈለጥኩ፣ ኣታ እንኳዕ ንዓኻ ፈለጥና፣ ኣታ እንኳዕ ንዓኻ ፈለጥና። ካብ ጸልማት ካብ ድነ ሞት እንዲና ተመንጢልና፣ ካብ ጸልማት ካብ ድነ ሞት እንዲና ተመንጢልና፣ ናይ ዘላለም ህይወት ብወዱ ብኢየሱስ ክርስቶስ ሂቡና፣ ሂቡና፣ ሂቡና። እልል በሉ ኣመስግንዎ፣ ዝተገበረልኩም እስኪ ዘክርዎ። እልል በልሉ ኣመስግንዎ፣ ዝተገበረልና እስኪ ንዘክሮ። ሃሌሉያ። ኣንታ ዝደሓነ መን እዩ? ዘምለጠ መን እዩ? ካብ ዘለኣለም ጥፍኣት ዘውፃና ኢየሱስ ክርስቶስ ጎይታ እዩ። ነዚ ጎይታ እዚ ብዘየቋርፅ እልልታን ጣቕዒትን ባርኽዎ። ጎይታዬ ስምካ ይባረኽ። ንስኻ ናይ ዘለኣለም ኣምባ፣ ናይ ዘለኣለም መጸግዒ፣ ናይ ዘለኣለም ጎይታ ኮይንካና ኢኻ እሞ ብሓቂ ስምካ ይባረኽ። እግዚኣብሔር ኣምላኽና ክብሪ ንዓኻ ንህበካ ኣለና። ካብ ዘለኣለም ጥፍኣት ዘድሓንካና፣ ንሱ ካብ መንግስቲ ጸልማት ዘውፃና፣ ናብ መንግስቲ ፍቁር ወዱ ድማ እእተወና ዝብል ቃል ዘለካ ጎይታ፣ ካብ መንግስቲ ጸልማት ስለ ዘውፃኻና ስምካ ይባረኽ። ኩሉ ክብሪ፣ ኩሉ ዕቤት ንዓኻ ይኹን። እዚ ምሸት እዚ ንስኻ ክበረሉ። ኣብዚ ጉባኤ እዚ ክብርኻ ንስኻ ባይንኻ ተመላለሰሉ። ክብርኻ ብምልኣት ንስኻ ግለጸሉ። ኩሉ ክብሪ፣ ኩሉ ዕቤት ንዓኻ ይኹን። ጎይታ ብኢየሱስ ክርስቶስ ሽም ኣሜን። እግዚኣብሔር ይባረኽኩም። እግዚኣብሔር ይመስገን። ካብቲ ናይ ስብከት ኣይወስዶን እየ እዚ። ካብቲ ናይ ምስክርነት እየ ድወስዶ። እግዚኣብሔር ይመስገን። ስለዚ ምስክርነት እዩ። ሕስብ እሞ ብልዎ፣ ንጎይታ እንተዘይፈልጥ ነይረሲ ኢልኩም ሕሰቡ። ጎይታ እንተዘይቅበል ነይረስ ኢልኩም ሕሰቡ። ብዙሕ ግዜ ከምቲ ዝበሃልዎ ንሕና ጎይታ ረኺብና እንዲና ንብል፣ ግን ጎይታ እዩ ንዓና ረኺብና። ኣሜን። ኢየሱስ ጎይታ እዩ። ርኽብ ኣቢልኪ፣ ሓዝኩኺ ኢልኪ፣ ሓዝኩኻ ኢልካ። እንታይ ክገብረካ? ገንዘቡ ክገብረካ። ካብ ዘለኣለም ጥፍኣት ከውፃና። ኣንታ ከመይ ዝበለ ዕጫ፣ ከመይ ዝበለ ምርጫ፣ ከመይ ዝበለ ብልጫ እዩ በፂሕና። እግዚኣብሔር ይመስገን። ሃሌሉያ። እስኪ ነዚ ጎይታ እዚ ክብሪ ይኹኖ። እግዚኣብሔር ይመስገን። ስለዚ እዚ ናይ ወንጌል ግዜ ብጣዕሚ ምድሓንኩም እናዘከርኩም ንኣምላኽ እተመስግኑሉ፣ እነመስግነሉ ግዜ። ኩሉ ሳዕ ኦልሞስት ሓደ ኣርባዕተ ግዜ ምናልባት ብውሕድ መፅእ ኣለኹ። ኣብተን ኣርባዕተ ግዜ ግን እሱ እየ ድዝክር። እቲ እግዚኣብሔር ኣብ ህይወት፣ ማለትሲ ዝሓለፍክዎ መንገድታት። ሕጂ ብዚ ሰዓት እዚ ኣብዚ ይመሃለኹ ነይረ። ከምቲ ኩሉ ግዜ ዝብለኩም፣ እታ ናይ መጀመርያ ዝኸድክዋ ናብ ፍኖተ ብርሃንሲ፣ ድሕሪኡ ጎይታ እግዚኣብሔር ህይወተይ ለዊጥዎ። ኣሜን። ብሬድዮ ምስ ሰማዕኮ ሽዑ ጎይታ እግዚኣብሔር ህይወተይ ለዊጥዎ። ኣሜን። ሕጂ ደቂ ገዛውተይ፣ ደቂ ገዛውተይ እኮ ደሓን ጎይታ ይባረኽ፣ ከይረኽቡኒ መንገዲ እሞ ገለ ከይብሉኒ፣ ደቂ ትምህርተይ ግን ስለ ዘይረኽቡኒ፣ ገለ ደቂ ትምህርተይ ግን ሕጂ ስእለይን ስእሎምን እንተዘርእየኩም፣ ኦ፣ ኣቦኻ ድዩ ምበልኩምኒ። ኣቦኻ ድዩ? ስለዚ እግዚኣብሔር ሓይልና ሓዲሱ፣ ተስፋና ለምሊሙ፣ እግዚኣብሔር ይባረኽ። ካብ ዘለኣለም ሞት ኣታሕሰብዎ እሞ፣ ኣንታ ካብ ዘለኣለም ጥፍኣት መን እዩ ከብጀወና ዝኽእል? ገንዘብና ከውፃና ኣይክእል፣ ዝናና ከውፃና ኣይክእል፣ ቤትና፣ ቤተሰብና፣ ዓሌትና ከውፁና ኣይክእሉ። ጎይታና የሱስ ክርስቶስ ግን ዕዳና ክፍል ኣቢሉስ ካብ መርገም ሓጢኣት ተሻይጡና። ኣንታ ኣሜን። ማለት ከ ዓዳግ ረኺብክስ ገዚእኪ፣ ናቱ ገይርክ፣ ናቱ ገይርካ። እግዚኣብሔር ዝተመስገነ ይኹን። ስለዚ እዚ ናይ ምስክርነት ግዜ እዩ። ካልኣይ ከኣኒ ናይ ወንጌል ግዜ፣ ከምዚ ግዜ እዚ ክዳለው ከሎ ከዓ ንገለገለና ከዓ እግዚኣብሔር ዓብዪ ኦፖርቹኒቲ። ንምንታይ? ካብ ዝኾነ ይኹን ነገር እግዚኣብሔር ከውፅእ ከም ዝኽእል ትሓስብሉ፣ ካብኡ ሓሊፉ ድማ እትወፅሉ መንገዲ እዩ። እግዚኣብሔር ይመስገን። ስለዚ ንመጀመርያ ግዜ ኣብዚ ቦታ እዚ ዝመጻኹም ሰባት ተሃሊኹም፣ እንቋዕ ደሓን መጻኹም፣ ጎይታ ንኣኻትኩም ኢሉ ዘዳለዎ መኣዲ ስለ ዝኾነ፣ ብሓቂ እዚ መኣዲ እዚ ተጠቐሙሉ። እግዚኣብሔር ይባረኽ። ስለዚ ናይ ወንጌል ግዜ ማለት ናይ ምውፃእ፣ ናይ ምድያብ ግዜ ማለት እዩ። እስኪ በሉ፣ ናይ ምውፃእ፣ ናይ ምድያብ ግዜ። ናይ ምውፃእ፣ ናይ ምድያብ ግዜ። ጎይታ ይባረኽ። ስለዚ እዚ ብዛዕባ ምውፃእ ክዛረብ እግዚኣብሔር ወንጌል ክንገረና ከሎሲ ከውፃና ክደሊ ከሎ እዩ። ኣታ ኣሜን። ኣተሓሸኩም ሓረ ክጥቀመሎም ክደሊ ከሎ ኣውፅእ ኣብሎ። ንኣብነት እግዚኣብሔር ንኣብርሃም ክባርኾ ደልዩ፣ ከብዝሖ ደልዩ፣ ንበረኸት ከዓ ክገብሮ ደልዩ። ስለዚ ካብ ቤት ኣቦኡ፣ ካብ ሃገሩ፣ ካብ ዓዱ፣ ካብ ማእከል ኣዝማዱ ውፃእ ኢልዎ። ናበይ? ናብቲ ኣነ ዘርእየካ ቦታ። የሱስ ጎይታ እዩ። እንታይ ክገብሮ እዩ ደልዩ? ንዓቢ ህዝቢ ክገብረካ እዩ፣ ክባርኸካ እዩ። ካብኡ ሓሊፉ ኸ ባሪኸ ንበረኸት ክገብረካ እዩ። የሱስ ክርስቶስ ጎይታ እዩ። ስለዚ እግዚኣብሔር ከውፃና ክመፅእ ከሎሲ ንበረኸት ክገብረና ኢሉ እዩ ዝወፅእ። ኣብርሃም ንበረኸት ክገብሮ ኢሉ እግዚኣብሔር ካብቲ ጣዖት ዘምልኹ ዝነበሩ ቤተሰቡ ካብ ማእከሎም ኣውፅእዎ። ሎሚ እግዚኣብሔር ኣብዚ ቦታ እዚ እውን ካብ ማእከል ናይ ጣዖት ሰፈር እግዚኣብሔር ከውፅእ ዝደልዩ ኣሎ ማለት እዩ። ኣሜን ክሰምዕ። ስለዚ ብሕልፊ ብዛዕባ ኣብርሃም ኣብ ነህምያ ምዕራፍ 9 ዝተፃሕፈት ደስ ትብለኒ ከንብበልኩም። ኣብ ምዕራፍ 9 ቁፅሪ 7 ስጋዕ 8 ኣርእስተይ ናይ ምውፃእ እዩ፣ ናይ ምድያብ መልእኽቲ እዩ። ኣታ ኣሜን። ናይ ምውፃእ ግዜ ክኾነልኪ እዩ። ናይ ምውፃእ ግዜ ክኾነልካ እዩ። ናይ ምድያብ ግዜ ክኾነልካ እዩ። ናይ ምድያብ ግዜ ክኾነልኪ እዩ። ኣሜን። ቁለብዎ እባ። ኣሜን። ቆልቦ ኣለኹ። እዚ ቃል እዚ እምበ ባቢሎን ናይ ተኣምራት ዓመት ትብል መሽ ብሽም የሱስ ኣብቲ ናትኩም ናይ ተኣምራት ዓመት ኣትየ ኣለኹ፣ ኣነ እውን ተኻፊለ ኣለኹ። ስለዚ ተኣምራት ኣብ ህይወተይ ክኸውን እዩ። ከምኡ ድማ ናይ ምውፃእ ዓመት፣ ናይ ምውፃእ እባ፣ ናይ ምውፃእ ግዜ ክብለኩም ከለኹስ እወፅእ ኣለኹ። ግድብልኩምን ክትወፁ ኢኹም። እግዚኣብሔር ኣምላኽ ንምንታይ ክገብር? ክባርኽ። ስለዚ ንኣብርሃም ከመይ እዩ ገይርዎ ተኢልኩም ኣብ ምዕራፍ 9 ነህምያ ኣታ ንኣብርሃም ዝሓረኻ ኢሉ። ውይ! ከውፅኦ ከሎሲ ሓሪዎ ካብ ማእከል እቶም ጣዖት ዘምልኹ፣ ካብ ማእከል እቲ ቤት ኣቦኡ፣ ካብ ማእከል ሃገሩ፣ ካብ ማእከል ህዝቡሲ ኣብርሃም ዝበሃል፣ ሽሙ ከማን ኣብርሃም ኣይነበረ። ኣብርሃም ዝበሃልሲ ሽሙ ንገዛ ርእሱ እኮ ኣትራክቲቭ ደይኮነ፣ ክበዝሕ ዘይክእል ቁንጣሮ ዝኾነ በይኑ ዝነበረ። እግዚኣብሔር ግን እንታይ ገይርዎ? ሓሪዎ። ንኣብርሃም እንታይ ገበርካዮ? ኣታ ንኣብርሃም ዝሓረኻ ካብ ኡር ሃገር ከለዳውያን ኣውፂእካ። እስከ ኣሜን። ኣውፂእካ። ሃሌሉያ። ኣውፂእካ። ሕራይ ድሕሪኡ ኸ ስሙ ድማ ኣብርሃም ዝሰመኻዮ። ንስኻ እግዚኣብሔር ኣምላኽ ኢኻ። ልቡን ኣብ ቅድሜኻ እሙን ኮይኑ ረኺብካዮ። ድማ ምድሪ ከነኣናውያን፣ ሄታውያን፣ ኣሞራውያን፣ ፈርዛውያን፣ የቡሳውያን፣ ጌርጌዛውያን ንዘርኡ ክትህቦ ምስኡ ኪዳን ኣተኻ። ንስኻ ጻድቕ ስለ ዝኾንካ ኸዓ ነቲ ቃልካ ኣቖምካዮ፣ ፈጸምካዮ። ኢየሱስ ጎይታ እዩ። ስለዚ ሲ ንኣብርሃም ዝበሃል ሰብ እግዚኣብሔር ክባርኾ ደልዩ ሲ ንዓ ከውፃካ እየ ኢሉ ካብ ማእከል ህዝቡ፣ ካብ ማእከል ሃገሩ፣ ካብ ማእከል ቤት ኣቦኡ ከውፅኦ ከሎ ሲ ከርተት ዝብል ሰብኣይ፣ ዕረፍቲ ዘይብሉ ሰብኣይ ክገብሮ ኣይኮነን። እንታይ ደኣ ኢለኩም? ንበረኸት ክገብሮ። ኣንተ ኣሜን። እግዚኣብሔር ብኡ ገይሩ ንገጽ ምድሪ ክባርኽ ደልዩ። ኢየሱስ ክርስቶስ ጎይታ እዩ። ስለዚ እቲ ዝበሎ ቃልሲ ፈጺምዎ ዶ ተኢልኩም፣ ንስኻ ጻድቕ ስለ ዝኾንካ ነቲ ቃልካ ኣቖምካዮ። እስከ ኣቖምካዮ ማለት እንታይ ማለት እዩ? ፈጸምካዮ በሉ እስኪ። እግዚኣብሔር ንቃሉ ፈጺሙ ከውፃካ ኢልዎስ ኣውፃእ ኣቢሉሲ ከርተት ዝበለ ሰብ ኣይገበሮ። እንታይ ደኣ ኪዳን ኣትይዎ ናብታ ክኣትዋ ዝግብኣ ቦታ ከዓ እግዚኣብሔር የእትይዎ። ኣሜን ክሰምዕ። ስለዚ እግዚኣብሔር ሎሚ ናይ ምውፃእ ግዜ እዩ። ንምንታይ? ንበረኸት። ንመብዛሕትኹም እግዚኣብሔር ብመንፈሰይ ከምኡ እየ ዝርኢ። ካብ ዝኾነ ነገር ከውፃኩም እዩ። ሕጂ እዚ ምውፃእ ክበሃል ከሎ ሲ ምውፃእ፣ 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 እስኪ ምውፃእ በሉ። ኦኬ፣ ምውፃእ ወይ ከዓ ምድያብ እስኪ በሉ። ሕራይ ምውፃእ እምበኣርከስ ክልተ ገጽ ኣለዎ። ምውፃእ ማለት ሲ ጀስት ውፅእ ኢልካስ ጠልጠል ዝበለ ህይወት ክትነብር ኣይኮነን። ወፂአ ኣለኹ ድሕሪኡ ኸ እሞ ኣብታይ ድበሃል ከዓ ኣተኹ። ስለዚ ካብ ናብ ዝብል ድምፂ ኣሎ። እስኪ በሉ ካብ ናብ። ከውፃእኪ እየ ተኢሉ ሲ ካብ something to somewhere። Praise God። Something ተኢለስ ሓደ እንዲ ከይትብሉ ማታ ትማል እንግሊዘኛ ተማሂረ እየ እዚ። From something to somewhere። Praise God። ኣተሓሸኩም። ስለዚ እግዚኣብሔር ኣምላኽ ከውፃእኪ እየ ክብለኪ ከሎስ from something to፣ praise God። But that somewhere is the blessing place። ናይ በረኸት ቦታኻ፣ ናይ ዕረፍቲ ቦታኻ፣ ናይ ሰላም ቦታኻ፣ ንኻልኦት ንበረኸት ምኽንያት እትኾነሉ ቦታኻ እዩ ድኸውን። ስለዚ ንኣብርሃም ሲ ካብ ኡር ከለዳውያን መጀመርያ ሓሪኻዮ፣ ድሕሪኡ ኣውፂኻዮ። ዳሕራይ ከ ናይ በዓል ዋውያን፣ ዋውያን፣ ዋውያን ዝበሃሉ ሃገራት ነይሩ። ናታቶም ሃገር ድማ ንርስቲ ጌርካ ሃብካዮ። ኣታ ኣሜን። ካብ ናብ። ስለዚ እግዚኣብሔር ክባርኸካ፣ ንበረኸት ገብረካ፣ ካብኡ ሓሊፉ ድማ ካብ ማእከል ጣዖት የውፃእካ እዩ። ስለዚ እግዚኣብሔር ከውፃእካ እዩ ክብለካ ከሎ ሲ ኣሜን ኢልካ ምውፃእ ፅቡቕ እዩ። ጎይታ ይባረኽ። ካልኣይ ሰብ ንሪኦ ያዕቆብ ዝበሃል እዩ። ያዕቆብ ትፈልጥዎ ኢኹም፣ እግዚኣብሔር ይመስገን። ኣብ መፅሓፍ ቅዱስና መቸም ካብ ቤት ኣቦኡ ወፂኡ ናብ እንዳኩኡ ኻ ኸይዱ። ካብ ሱዳን መፂኡ ሲ ካናዳ ኣትዩ። በቃ ከምኡ ማለት እዩ። ወይ ከዓ ካብ ኬንያ መፂኡ ካናዳ ኣትዩ። ዳሕራይ ኣብ ሱዳን ወይ ከዓ ኣብ ኬንያ ግን ምስ እግዚኣብሔር ኪዳን ነይርዎ። በጃኻ ጥራይ ባርኸኒ እምበር ኣነስ ናትካ ጥራይ ክኸውን። ኬንያ ክመልሰና እንድዩ ክትብሉ መእታ። ምኽንያቱ እቲ ተመሊሱ ዝብል ክመጽእ እንድዩ። ስለዚ ናብቲ እግዚኣብሔር ዝበለኩም ሓሳብ ግን ከምጻኩም ስለ ዝደለኹ እየ። በጃኻ ካብዚ ጥራይ ኣውፃኒ እምበር ኣነስ ዘመነይ፣ ህይወተይ፣ ቤተይ፣ ንብረተይ ንኣኻ ክኸውን እዩ ኢሉ ኪዳን ኣትዩ። በዚ ቃል እዚ ከዓኒ ናብ እንዳኩኡ ምስ ከደ፣ ኣብ እንዳኩኡ ከዓ ጽቡቕ ናይ በረኸት ሰብ ኮይኑ፣ ከም ትፈልጥዎ ኮይኑ፣ ዳሕራይ ግን ኣብ መበል 31 ክትሪኡ ከለኹም ቤት ኣኩኡ ተባሪኹ፣ ንሱ እውን ኣሓኡ ወይ ከዓ ንብረቱ በዚሐናሉ ኮይኑ፣ ግን ሕሜት ከዓ መጺኡ። ሰባት ክሓምይዎ፣ እቶም ደቂ ላባሲ፣ እዚ ሰብኣይ እዚ ክመጽእ ከሎ እኮ ንዝክሮ ኢና። ቀዳድ ጫማ ገይሩ፣ በትሪ ሒዙ፣ ካብኡ ሓሊፉ ድማ ስሪኡ ቀዳድ ገለ መለታት ኢሎም ብዙሕ ነገር እዮም። እዚ ኩሉ ረኺብዎ ዘሎ ግን ካብቲ ቤት ኣቦና ዝወሰዶ እዩ ክብሉ ከለዉ ሰምዐ። ያዕቆብ እዚ ምስ ሰምዐ፣ እቲ ኣኮይ ከ ከም ቀደሙ ድዩ ገጹ ኢሉ ጥምት ተበለ፣ ከም ቀደሙ ይኮነን። ኣብታ ቦታ እቲኣ ግን ኣብ መበል 31 ዘፍጥረት እግዚኣብሔር ከኣ ንያዕቆብ ናብ ምድሪ ኣቦታትካን ናብ ዓሌትካን ተመለስ እሞ ምሳኻ ክኸውን እየ በሎ ይብል። ገጽ ሰብ ምስ ተለወጦ ካብዚ ጉዳይ እዚ ብምንታይ ክወፅእ ክብል ከሎ እግዚኣብሔር መውፅእ ምፅእሉ። ገጽ ሰብ ብጣዕሚ በቃ ጽብብ ዝበለኩም፣ በቃ ገጽ ሰብ እንዳተለዋወጠኩም ምርር ንዝበለኩም እግዚኣብሔር መውፅእ ኣለዎ። ስለዚ ገጽ ሰብ ተለዊጥዎስ ገጽ ኣምላኹ ርኢ ተበለ፣ ግን ገጽ ኣምላኹ ግን ከም ቀደሙ ምስ ኣቦኡ፣ ምስኡ ነበረ። ኢየሱስ ጎይታ እዩ። ሎሚ ገጽ ሰብ ተተለወጠ፣ ገጽ ኩነታት እንተተለወጠ፣ ገጽ ካናዳ እንተተቐየረ፣ ገጽ ኣምላኽ ግን ምሳኺ ከም ቀደሙ እዩ። ኣታ ኣሜን። ሎማዓንቲ ገጽ ኣምላኽ እንኳ ኣይተለወጠ እስክበል እግዚኣብሔር ይመስገን። ስለዚ እምበኣርከስ በቃ ሕርብት ምስ በሎ እንታይ ክገብር ድሕሪ ሕጂ ደኣ ክብል ከሎስ እግዚኣብሔር ከ ኢሉ ውፃእ እሞ ናብታ ናይ ኣቦታትካ ዓዲ ናብኣ ክመልሰካ እየ። እዩ ትኸዱ ዲኹም? ክብሪ ንኣምላኽ ይኹን። ንስራሕ የውፅእ እዩ እግዚኣብሔር። ክብሪ ንኣምላኽ ይኹን። ኣነ ግን ናብታ ናይ መጀመርያ ፕሮሚስ ክብለኩም። ምኽንያቱ ኣብታ ቦታ እቲኣ እግዚኣብሔርን ያዕቆብን ዝኣተምዋ ፕሮሚስ ኣላ። እንተ ባሪኽካኒ፣ እንተ ድኽደኖ ተሂብካኒ፣ ዝበልዖ እንተሂብካኒ፣ ኣብዛ ዝኸዳ ድማ ምሳይ ተኸይድካሲ፣ ኣነ ድማ ኣብዛ ቦታ እዚኣ መቕደስ ወይ ከዓኒ እንታይ ክሰርሓልካ እዩ? መሰውኢ ክገብረልካ ኢልዎ። ዳት ሚንስ ቤትኤል፣ ቤት ኣምላኽ። ኣንታ ኣሜን። ጸበካ ከሎ እኮ ብዙሕ ቃል ኢኻ ትኣቱ። እግዚኣብሔር ግን ናብቲ ቃላትኩም ክመልሰኩም ጎይታ ደልዩ ኣሎ፣ ከውፃኩም። ኣንታ ሕሸኩም። ክብሪ ንኣምላኽ ይኹን። ስለዚ እንታይ ኢልዎ? ናብኣ። እሱ ኸ እንታይ ኢሉ? ቁጥሪ 4፣ ያዕቆብ ድማ ልኢኹ ነተን በዓል ልያ ጸዊዑ እንታይ ኢልዎም? በለን፣ ገጽ ኣቦኽን ከም ቀደሙ ምሳይ ከም ዘይኮነ ኣነ እርኢ ኣለኹ። ኣምላኽ ኣቦይ ግና ምሳይ ነበረ፣ ምሳይ እዩ ይብል ኣሎ። ጎይታ ይባረኽ። ገጽ ሰብ እንተጸልመተ ገጽ ኣምላኽ ኣይጸልመተን። ኢየሱስ ክርስቶስ ጎይታ እዩ። ውሰዶ፣ ውሰድዮ። ኣታ ኣሜን። ገጽ እግዚኣብሔር ኣምላኽ ብርሃን ኮይኑ ናባኽ በሪሁ እየ ዝርኢ ዘለኹ። እግዚኣብሔር ይመስገን። ኢዱ ድማ ንምድሓን ሓጻር ኣይኮነትን። ኢየሱስ ክርስቶስ ጎይታ እዩ። ሽዑ ተሲኡ መቸም መንገዲ ጀሚሩ። መገዲ ምስ ጀመረ ካናዳ ኣትዩ። ወይ እዛ ካናዳ እንታይ ኣሎም መዓንቲ ሒዝካያ ክትብሎን እዮም። ኤኒወይስ ኣግሊሱ ናብ ገለ ቦታ ግን ደሓን ሴኪም ናብ ዝበሃል ቦታ በቃ ጽቡቕ ወፂና ኢና ካብቲ ቦታ እቲ። ጀስት ሰኪም ኣብ ዝበሃል ቦታ ግን ንነብር ኣለና እንዳበለ ክነብር ክጅምር ከሎ ኣብኡ ዝኾነ ሽግር ኣጋጢሙ። እቲ ሓንቲ ጓሉ ኣነዊሮማ። ኣብዚኣ ኸ ዓቕሉ ጽብብ። እንታይ ክገብር ሕጂ ኸ ናበይ ክኸይድ ክብል ከሎ እግዚኣብሔር ከዓ ከምዚ ኢልዎ፣ ጎይታ ይባረኽ። ኣብ ዘፍጥረት ምዕራፍ 35 እንታይ ኢልዎ? ኣምላኽ ድማ ንያዕቆብ ተንስእ እሞ ናብ ቤትኤል ደይብ። ኣታ ኣሜን። እቲ ካብቲ ከውፅእ ከሎሲ ኣብ ሓደ ዘይረብሓሉ ዝጉድኣሉ ቦታ ክቕመጥ ኢሉ ይኮነን። ዝሓሰቦ ናብ ቤትኤል እዩ፣ ግን ኣብ መገዲ ኣግሊሱ ነይሩ። እግዚኣብሔር ግን ተመሊሱ እንታይ ኢልዎ? ሕጂ ኸዓ ውፃእ። እስኪ ውፃእ በሉ። ናበይ? ናብቲ እግዚኣብሔር ዝበለልካ ሓሳብ። ናብ ቤትኤል ውፃእ፣ ናብ ቤትኤል ደይብ። ኣብኡ ድማ እቲ ኣብ ግዜ መከራኻ ዝሰምዓካ፣ በታ ዝኸድካላ መገዲ ድማ ምሳኻ ንዝነበረ ንእግዚኣብሔር መሰዊኢ ግበር። እስኪ ኣሜን። ኣብ ግዜ መከራኻ ዝሰምዓካ ኣምላኽ ኣሎ። ኣንተ ኣሜን። በታ ዝኸድካላ መገዲ፣ በታ ዝኸድክላ መገዲ ከይዱ ዘድሓነኪ ዘድሓነካ ኣምላኽ ኣሎ። እስኪ ኣሜን ክሰምዕ። ሽዑ ንዑ እንታይ ግበር? መሰውእ ግበረሉ ኢሉ። ዋው፣ ዓይኑ ቋሕ ኢሉ። ሽዑ ያዕቆብ ንስድርኡ ምስኡ ንዝነበሩ ኩሎም ኣብ ማእከሎም ዘለዉ ጓኖት ኣማልኽቲ ኣርሕቁ፣ ጽረዩ፣ ክዳውንትኹም እውን ለውጡ፣ ንተንስእ ናብ ቤትኤል ድማ ንደይብ። ኣብኣ ኸዓ ነቲ ብመዓልቲ ጸበባይ ዝሰምዓኒ፣ ኣብ ዝኸድክዎ መገዲ ምሳይ ዝነበረ ኣምላኽ መሰውእ ክገብር የበሎም። እልልልልልልልልልልልልልል። ኣታ መተንፈሲ እዩ። ሕሰቡ እሞ ሰብቶም ዓዲ እኮ ከጥፍእዎ ኣጥቢቦምሉ እዮም ነይሮም። ካብ ጸበባ፣ ካብ መቐራቕሮ ከውፅኦ ግን እግዚኣብሔር ኣንታ ቤትኤል ትበሃል ኣላ ኢልዎም። ኣታ ቤት ኣምላኽ ዝበሃል ኣሎ፣ መተንፈሲ፣ መውፅኢ። ኣንተ ኣሜን። ስለዚ ምናልባት ዓቕልኻ ዝጸበበካ፣ ገጽ ሰብ እንዳተቐያየረ፣ ነገራት ኣብ ልዕሌኻ ዝኸበደካ ነገር ተሃልዩ፣ ጎይታ እንታይ ክገብር ትሄልካዮ ሲ? ናብ ቤትኤል ደይብ፣ ናብ ቤትኤል ደይብ፣ ናብ ቤት ኣምላኽ ደይብ። ኣታ ውፃእ በኢየሱስ ስም። ኣሜን እስኪ በሉ። ክብሪ ንኣምላኽ ይኹን። ስለዚ ጸቢቡ ሕርብት ምስ በሎ ግን ጎይታ እግዚኣብሔር መተንፈሲ ሂቦ። እስኪ መተንፈሲ በሉ። ስለዚ ወንጌል ማለት መተንፈሲ ማለት እዩ ብራዘር። ወንጌል ማለት መተንፈሲ። ንስኻ ብሕልፊ ካልኣይቲ መገዲ ዘለኻ እግዚኣብሔር ንኽብረየ ዝደልዮ ይብለካ ኣሎ። ንኽብረየ ዝደልዮ፣ ምኽንያቱ ሕሩይ ኣቕሓ ይብለኒ ኣሎ እግዚኣብሔር። ንእግዚኣብሔር ተድልዮ ሰብ ኢኻ። ጸላእ ግን ከርተት ከብለካ፣ ዕረፍቲ ኸስእነካ፣ ናብዝን ናብትን ከዙረካ ከሎ ርኤ። ጎይታ ግን ናብ ዝዓርፈሉ ቦታ ከም ዝመጸ ንገሮ ብለኒ ኣሎ። ትዓርፈሉ ቦታ እዚ እዩ። ክብሪ ክኾነካ ይብለካ ኣሎ። መጸግዕ ዝሰኣንካሉ ግዜ ነይሩ። ሕጂ ግን ጎይታ ኸጸግዖ እየ በሎ ብለኒ ኣሎ። ኢየሱስ ክርስቶስ ጎይታ እዩ። ኣይፈልጦን እየ፣ ኣምላኽ ግን ከኽብሮ ብርግጽ ጸዊዐ እየ ይብለኒ ኣሎ። እግዚኣብሔር ይባረኽ። ገጽ ሰብ 10 ግዜ ተቐያይርካ፣ ተስፋ ዝገበርካዮም ኣብ ማንጎሮ ራሕ ኣቢሎምኻ፣ ኣነ ግን ከም ሰብ ኣይኮንኩን ይብለካ ኣሎ እግዚኣብሔር። ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ፣ ሒዝካኒ ብኢደይ፣ ብኢደይ፣ ኣታወ ብኢድካ ሒዙ። ምኽንያቱ ክዓርፍ እናበለ ኸሎስ ዕረፍቲ ድሰኣነ፣ ሰላም ደልዩ ሰላም ዝረሓቆ ጎይታ እግዚኣብሔር ግን ቤትኤል መዕረፊ ቦታ እዩ እሞ ናብ ዕረፍቲ ቦታኻ እንኳዕ ደሓን መጻኻ። ክብሪ ንእግዚኣብሔር ኣቦ ሃቦ። እስኪ ኣመስግኑሉ ስለዚ ሰብ እዚ። ዝገበሮ ኩሉ፣ ዝገብሮ ዘበለ ኩሉ መረስዒ፣ በቃ ዝኾነ ካብ ገለ ነገር ከረስዓኒ ከውፃኒ እንዳበለ እዩ። እሱ ግን መሊሱ ናብ ዘይኮነ ነገር ሸሚምዎ። ሕጂ ግን እግዚኣብሔር ናብ ዕረፍቲ ቦታኻ እንኳዕ ደሓን መጻኻ ብለካ ኣሎ። ሃሌሉያ። ኣውፂኻኒ ካብ ክንደይ፣ ካብ ክንደይ፣ ሒዝካኒ ብኢደይ። ኢየሱስ ክርስቶስ ጎይታ እዩ። ብጣዕሚ ዝሓለፎ ምረት፣ ዝሓለፎ ጸልማት ዓብዪ እዩ ዝወዲ እዚ። ጎይታ እግዚኣብሔር ግን ንዕረፍቲ ደልየ ረኺበዮ ኢለኒ። ምኽንያቱ ርእሱ እኳ ከጥፍእስ ብዙሕ ግዜ መፈጢሩ ግን ዘይከኣለ እግዚኣብሔር ብህይወት ክነብር ዝፈቐደሉ ሰብ እዩ። ሃሌሉያ። እንኳዕ ደሓን መጻኻ ብሩኽ ሓወይ። ቤት ኣቦኻ እንኳዕ ደሓን መጻኻ። ሃሌሉያ። እግዚኣብሔር ብርኽ ከብል ካብ ዘለኻ ይኾፍ በል። ሃሌሉያ። ኣቱም ኣሕዋተይ፣ እግዚኣብሔር ካብ ጸበባ ከውፅእ እዩ ዝጽውዓና ዘሎ። ከውፃና ዝመፀ ብርግጽ ካብ ጸበባ ከውፃና ስለ ዝደለ እዩ። ስለዚ ያዕቆብ ኣብቲ ቦታ እቲ ዝበሎ ተትሪኡ ሲ፣ "ኣጽቢብኩምለይ፣ ኣጽቢብኩምለይ፣ ሕጂ ኸ ናበይ ዓዲ ክጠፍእ እየ? ኣቱም እንታይ ኢኹም ጌርኩም?" ኢሉ ንደቁ። ዳሕራይ እግዚኣብሔር ግን መጺኡ ኣይተለወጠን ገጹ። ስለዚ ኣነ ምሳኻ እየ እሞ ናብ ቤትኤል ደይብ፣ ኣብ መከራኻ ግዜ ዝሰማዕኩኻ እኮ ኣነ ኢሉ። በታ ዝኸድካላ መገዲ ከይደ ኣብዚ ዘብጻሕኩኻ እኮ ኣነ ኢሉ። ኢየሱስ ጎይታ እዩ። ሽዑ እንታይ ከም ዝገበረ ትፈልጡ ዲኹም? ንስድርኡ ጸዊዑ፣ "ሕጂ ጓኖት ኣማልኽቲ ካብ ማእከልኩም ኣርሕቑ፣ ጽረዩ፣ ተሓጸቡ፣ እሞ ናብ ቤትኤል ንደይብ።" እግዚኣብሔር ኢየሱስ ክርስቶስ ጎይታ እዩ። ጎይታና ኢየሱስ ክርስቶስ ጎይታ እዩ። ስለዚ ነዚ ሰብ እዚ ከምዚ ዓይነት መተንፈሲ ይህብዎ። ኳዕ መተንፈሲ ረኸብካ ዝሓወይ። ካልኦት እውን ብዙሓት ከምኡ ብመንፈሰይ ይርኢ ኣለኹ። ትገብርዎ ሕርብት ክብለኩም ከሎ፣ እዚ ድዩ ካናዳ፣ እዚ ኣሜሪካ ኢለ። ፕሬዝ ጋድ። ሃሌሉያ። እዚ ድዩ ካናዳ? ደሰንብደኩም። ኣምላኽ ግን ኣይትሰንበዱ፣ ተረጋግኡ ብለኩም ኣሎ። ምኽንያቱ እግዚኣብሔር ዓላማ ኣብ ህይወትኩም ኣለዎ። መደብ ኣብ ህይወትኩም ኣለዎ። ሕጂ እውን እግዚኣብሔር ኣይልወጥን እዩ። ስሙ ይባረኽ። ካልእ ከዓ ረኣይዎ ኢኹም። ብጣዕሚ መከራ፣ ባርነት፣ ጽብብ፣ ኣጽብብ ዘበለሉ ከዓ እስራኤል ዝበሃል ከም ህዝቢ ከዓ ነይሩ። እስራኤል ዝበሃል ከም ህዝቢ። ስለዚ ኣብ ግብፂ ዝበሃል ዓዲ ዝኣተወ፣ ኣብቲ ዝኣተወ ዓዲ ግን መሊሶም ባርነት፣ መሊሶም ጸበባ ዘብዝሕሉ ህዝቢ። እዚ ህዝቢ እዚ ሓደ ድምፂ ኣብ ቅድሚ እግዚኣብሔር ኣስሚዑ። ድሕሪ ብዙሕ መዓልቲ ንጉስ ግብፂ ሞተ። ደቂ እስራኤል ከዓ ካብ ባርነቶም እተላዕለ እህ በሉ፣ ጨርሑ ድማ። እቲ ኣውያቶም ብዛዕባ ባርነቶም ከዓ ናብ ኣምላኽ ደየበ። ኣታ ህዝቢ ጭርሖኻ፣ ኣታ ህዝቢ እህታኻ ኣብ እግዚኣብሔር ቀሪቡ ኣሎ። ኣታ ከምኡ ደሎ እዚ ሰብ እዚ ስለ ህዝቡ ግዲ ዝብሎ፣ ስለ ምድሩ ግዲ ዝብሎ፣ እግዚኣብሔር ግን ከምዚ ይብል ኣሎ፣ እህትኡ ጭርሕኡ ድማ እቲ ኣውያቶም ብዛዕባ ባርነቶም ናብ ኣምላኽ ደየበ። እሞኸ ኣምላኽ ድማ ቁዝምኦም ሰምዐ። ኣምላኽ ከዓ ነቲ ምስ ኣብርሃም፣ ምስ ይስሐቅ፣ ምስ ያዕቆብ ዝኣተዎ ኪዳን ዘከረ። ኣምላኽ ድማ ናብ ደቂ እስራኤል ረኣየ። ኣምላኽ ድማ ሃለዋቶም ፈለጠ። ኢየሱስ ጎይታ እዩ። ኢየሱስ ጎይታ እዩ። ከም ህዝቢ ሃለዋትካ ክፈልጥ ግዲ ዝብሎ ኣምላኽ ኣለካ። ኣታሕሸኩም እታ መን ሰምዖ፣ እታ ኣብ ገዛኻ፣ ኣብታ ትርኣስካ፣ ኣብ ውሻጠኻ ድምፂ ኸየስማዓካ ኢልካ ትቑዝማ መን ሰምዓ? ኣምላኽ ግን እዝኒ ኣለዎ ነዚ ዝሰምዕ። ኣምላኽ ግን ዓይኒ ኣለዎ ንዓኺ ክርኢ። እግዚኣብሔር ይመስገን። ስለዚ እቲ ህዝቢ እቲ ካብቲ ባርነቱ፣ ካብቲ ሽግሩ፣ ካብቲ ጸበብኡ ዝተላዕለ ኣብ ቅድሚ እግዚኣብሔር ምስ በለ፣ ምስ ጨርሐ፣ ምስ ቆዘመሲ ፈርዖን ወይ ከዓ ንጉስ ፈርዖን ከባጭወሎም ይኽእል እዩ። ኣምላኽ ግን ናይዞም ሰባት እዚኣቶም እህህታን ኣውያትን ሰሚዐ እየ እሞ፣ ስለዚ ድማ ከድሕኖም ወረደ። ንሙሴ ዳሕራይ ምዕራፍ 3 ኸይድኩም ክትርእይዎ ከለኹም፣ እግዚኣብሔር ድማ ጸበባት ብግብፂ ዘሎ ህዝበይ ፈሊጠ እየ እሞ፣ ስቓዮም ኣጸቢቐ ረኣኹ። እቲ ብሰሪ መጨነቕቶም ዘእውይዎ ኸዓ ሰሚዐ ኣለኹ። ስለዚ ኪድ ካብ ኢድ ግብፃውያን ከድሕኖም ወሪደ ኣለኹ። ካብታ ምድሪ እቲኣ ናብታ ጽብቕትን ርሕብትን ጸባን መዓርን እተውሕዝ ምድሪ፣ ናብታ ቦታ ከነኣናውያን፣ ሄታውያን፣ ኣሞራውያን፣ ፈረዛውያን፣ ሃዋውያን፣ ይብሳውያን ከደይቦም እየ። ኣታ ኣሜን። ሕጂ ድማ እንሆ ኣውያት ደቂ እስራኤል ናባይ መጸ። እቲ ግብፃውያን ዘጥቅዕዎም ጥቕዓት ረአኹ። እምበኣርስ ሕጂ ንዓ ንህዝበይ ደቂ እስራኤል ካብ ግብፂ ኸተውጾም ናብ ፈርዖን ክልእኸካ እየ። ባርነት ዘመረሮ፣ ስደት ዘመረሮ፣ እህታን ቁዘማን ዘስምዐ እግዚኣብሔር መውፅእ ገይሩሉ። ካብ ግብፂ ከተውፃለይ። ድሕሪኡ ኸ ኣብ ምድረ በዳ ህልም ኣብ ደቂ ከተጥፍኣለይ ድኢልዎ? ነው። ናበይ ደኣ? ናብታ መዓርን ጸብኣን እተውሕዝ ምድሪ ከተእትዉ። እስከ ኣሜን ክሰምዕ። ካበይ? ካብ ባርነት ናብ መዓርን ጸባን እተውሕዝ ምድሪ። ካብ ናብ እዩ ምውፃእ። ኢየሱስ ጎይታ እዩ። ሎሚ ድማ እዚ ናይ ወንጌል ናይ ምውፃእ ፕሮግራም እዩ። ናይ ምውፃእ ፕሮግራም እዩ። ስለዚ ንመጀመርያ ግዜ ዝመፀኹም ሰባት ጎይታ ከውፃኩም እዩ ክትበሃሉ ከለኹም ሲ ተመስገን በሉ። ንምንታይ? ጎይታ እግዚኣብሔር ኣውፂኡ ንበረኸት ክገብረኩም ስለ ዝደለየ እዩ። እግዚኣብሔር ኣውፂኡ ብርግፅ ናብ ተዓርፍሉ ህይወት ከእትወኩም ስለ ዝደለየ እዩ። እግዚኣብሔር ኣውፂኡ መዓርን ጸባን እተውሕዝ ምድሪ ማለት ከዓኒ ተስፋ ንገብራ ተስፋና ምምጻእ ናይ ጎይታና የሱስ ክርስቶስ ሓድሽ ኢየሩሳሌም ከውርሰና እዩ። ኣሜን፣ ኣሜን፣ ኣሜን። ኣታ ውሰድዎ። ስለዚ እግዚኣብሔር ከምዚ ገይሩ እዩ ዘውፅእ። ንኣመንቲ ኸ በዚ ክውድእ። ንኣመንቲ እግዚኣብሔር የውፅእ እዩ። የውፅእ እስኪ በሉ። ያ የውፅእ ክበሃል ከሎ ሕጂ እንታይ ማለት እዩ? እሞ የውፅእ ካብ ናብ ኣውፂእካስ ጠልጠል ኢልካ ኣብ ሓደ ዝኾነ ነገር ድሕሪ እዚ ኸ፣ what's next ዘብል ኣይኮነን። እግዚኣብሔር ፍጻመ ኣለዎ። ኣታሕሸኩም እግዚኣብሔር ኣብ ፍጻመ የብፅሕ እዩ። ኣሜን፣ ሃሌሉያ። ሒዚ ክሎ ክትበሃል ከለኺ ሒዙ ደይገድፍ ኣምላኽ እግዚኣብሔር ኣለክ ማለት እዩ። በዓልቲ ኦኬ ኣለ እግዚኣብሔር ሒዘያ ይብለክ ኣሎ። ስለዚ ድማ የሕፍረክን እዩ። ኣይተሐፍርን ኢኻ፣ ኣይተሐፍርን። ንግሆን ምሸትን ዘምር እያ። ኣይተሐፍርን ኢኻ፣ ኣይተሐፍርን፣ ኣይተሐፍርን ኢኻ፣ ኣይተሐፍርን፣ ኣይተሐፍርን ኢኻ፣ ኣይተሐፍርን ኢኻ። ብቐደሙስ፣ ብቐደሙስ ኣቦ ይለካ እንዴ፣ ብቐደሙስ ተጸጊዐካ እንዴ፣ ብቐደሙስ ተኣሚነካ እንዴ፣ ንሓይልኻስ ተኣማመንዎ። እግዚኣብሔር የተኣማምን እዩ፣ የዋፅእ እዩ። ንኽእለትካስ ንሓይልኻ ተኣማሚነዮ፣ ንስልጣንካስ፣ ሃሌሉያ፣ ንኽእለትካ። ኣይትሓፍርን ኢኻ፣ ኣይትሓፍርን ኢኻ፣ ኣይትሓፍርን ኢኻ። ኣየሕፍርን እዩ እግዚኣብሔር። የተኣማምን እዩ፣ የዋፂ እዩ። ጅምር ኢሉ ቁርፅ እናበለ ፍጻመ ዝሰኣንክሉ ጎይታ እግዚኣብሔር ግን ንፍጻመ ክተግሃሉ ይብለኪ ኣሎ እግዚኣብሔር። ንድሕሪት ኖ፣ ንድሕሪት ኣይኮነን ናትኪ፣ ንቕድሚት እዩ። ስለዚ ካብዚ በረኽትስ ከውድቐኒ ድዩ ኣይትበሊ። ገና እግዚኣብሔር ልዕልናኺ ክውስኽ እዩ። ገና እግዚኣብሔር በረኸትኪ ክውስኽ እዩ። ከምኡ ዝመሰለኩም ኣንታ ጅምር ኢሉ ተቋሪፅኒ እሞ እንታይ ክኸውን? ኣንታ ነገር እኮ በቃ ኩላ በቃ ከም ዓይኒ ዕንቁ ጸቢባትኒ። ኣታ ዕንቁ ደኣ እሞ ቃዕ ኢላ እኮ ትስበር እያ። ኣታሕሸኩም ሎሚ ንዝኸበደኩም ነገር እግዚኣብሔር ቃዕ ቃዕ። ክብሪ ንኣምላኽ ይኹን። ስብር ኣብሎ ማለት እዩ። ስለዚ እግዚኣብሔር ንድሕሪት ኣይኮነን ናትኪ ነገር ይብለኪ ኣሎ፣ ምድያብ እዩ ይብለኪ ኣሎ። ምኽንያቱ መሊእላ ተባሂላ ዝተባህለት ሰብ ሕጂ ግን ጎዲልዋ፣ ሕጂ ግን ከምዚ ጎይታ እግዚኣብሔር ሽም ክሕድስ የብለኒ ኣሎ። እግዚኣብሔር ታሪኽ ክሕድስ የብለኒ ኣሎ። እግዚኣብሔር እቲ ናይ ቀደም ዝመስል ዝነበረ ተዓጻጺፉ ብኽብሪ እግዚኣብሔር ናይ ካሕሳ ዓመት ምዃኑ ተዛረበ ይብለኒ ኣሎ። ካሕሳ፣ ካሕሳ ይብለኒ ኣሎ። ኢየሱስ ክርስቶስ ጎይታ እዩ። ስለዚ ዝውስኽ ፍሎሪሽ ዝገብር ነገር እዩ ኣባኺ ዝሪኦ ዘለኹ። እግዚኣብሔር ዝተመስገነ ይኹን። እስኪ ነዚ ጎይታ እዚ ክብሪ ሃቦ። እግዚኣብሔር ዝተመስገነ ይኹን። ሃሌሉያ። የውፅእ እዩ፣ የውፅእ እዩ፣ የውፅእ እዩ። ከመይ ማለት? ካብ ናብ። ስለዚ ኦኬ፣ ንክርስቲያናት ከመይ እዩ ዘውፅኦም እንድሕር ኢሉ፣ ካብ ናይ ኣረጊት ሰብ ባህሪ የውፅእ እዩ። ኣሜን። ካብ ናይ ሓጢኣት ህይወት የውፅእ እዩ። ኣሜን። ካብ ናይ ሞት ስራሕ ወይ ከዓ ካብ ናይ ሞት ግብሪ የውፅእ እዩ። ከመይ ተኢልኩም ብሕልፊ ኣብ ዮሃንስ ምዕራፍ 5 ቁፅሪ 24 እንድሕር ርኢኹም፣ እቲ ንቃለይ ዝሰምዖ በቲ ዝለኣኸኒ ዝኣምን ናይ ዘለኣለም ህይወት ኣላቶ። ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበፅሕ ብሓቂ ብሓቂ እብለኩም ኣለኹ። ካበይ ካበይ ካበይ? ካብ ሞት። በቃ ካብ ሞት፣ ካብ ሞት ወፂና። ድሕሪኸ ናብ ህይወት። ኣታሕሸኩም ንሱስ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበፅሕ ብሓቂ ብሓቂ እብለኩም ኣለኹ። ንመን? ነቲ ብኣይ ዝኣመነ ይብላ ኣሎ ጎይታና ኢየሱስ ክርስቶስ። ነቲ ብኡ ዝኣመነሲ ካበይ ናበይ የውፆ? ካብ ሞት ናብ ህይወት የውፆ። ዋው! ስለዚ እሞ ንዓ ከውፃካ እየ ክብለካ ክደሊ ከሎ፣ ክፅውዓካ ከሎ እግዚኣብሔር እንታይ ክገብር ደልዩ? ካብ ሞት ናብ ህይወት እዩ ከውፃካ ደልዩ ደሎ በዓል ቀይሕ። ካብ ሞት ናብ ህይወት በዓል ቀይሕ። ህይወት ክውስኸልካ፣ ዕድመ ክውስኸልካ፣ ዘመን ክውስኸልካ። ትግርኛ ዲኻ ትኽእል ብሩኸይ? ያ፣ እግዚኣብሔር ይመስገን። You are in the right place. Don't worry, relax. God is in control. ሃሌሉያ። እግዚኣብሔር ነገርካ ኩሉ ቋፃፀሮ ኣሎ። ስለዚ ካብ ሞት ናብ ህይወት ተሳጊረ እየ በል። ስለዚ ብሕልፊ ናይ ሞት ፍርሓት፣ ናይ ሞት ነገር ኣብ ዙርያኻ ከምዚ ዝኸብብ፣ ብሕልፊ በትን በትን ብሓደጋ ክመፀሉ ዝደሊ መንገዲ እግዚኣብሔር ዓፃፂዎ ይብለኒ ኣሎ ጎይታ። ጎይታ ኢየሱስ ክርስቶስ ጎይታ እዩ። ስለዚ ካብ ሞት ናብ ህይወት ተሳጊሩ እምበር ኣብ ፍርዲ ኣይበፅሕን እዩ። ስለዚ እግዚኣብሔር ዲስኮኔክት ዝገበሮ ነገር ኣሎ። እግዚኣብሔር ይመስገን። ክብሪ እስኪ ሃብዎ። ካበይኹም ወፂኹም? ካበይ ወፂኹም? ካበይ ወፂኹም? ካበይ ወፂኹም? በቃ ኣኺሉ። ናበይ? ካብ ሞት ናብ ህይወት። ስለዚ ካበይ ወፂኹም ክትበሃሉስ ካብ ሞት ጥራይ ትበሉ እባ በጃኹም። ካበይ ወፂኹም? እወ፣ ከማይ እያ ትበሃል። ቅድሚ ሕጂ ከምኡ ኢና፣ ካብ ሞት ወፂአ፣ በቃ ወፂአ፣ ሓራ ወፂአ። ካበይ ወፂኻ ሓራ? From something, from somewhere. ዝኾነ ዝነበርካዮ ቦታ ሲ ክረአ ክፍለጥ ኣሎ። ኦኬ፣ እቲ ዝነበርካዮ ምፍላጥ ጥራይ ኣይኮነን። ሕጂ ኸ በፂሕካዮ ዘለኻ ከብ ትኽክለኛ ቦታ ድዩ? You have to know that. ምኽንያቱ ያዕቆብ ሲ ውፃእ ኢልዎ። ካበይ? ካብ እንዳ ላባ፣ ካብቲ መጨነቒ፣ ካብቲ በቃ 10 ግዜ ደሞዙ ዝለዋውጠሉ። እሞ ድሕሪኡ ኸ ወፂአ እንዴ? ኣበይ ከይድካ ተበሎ? ሰኬም። ሰኬም፣ ሰኬም፣ ሰኬም ወፂኻ? እወ። ኣታ ሓቅኻ ንስኻስ ወፂኻ ኢኻ። ኣብኡ ኸዓ በቃ ኣንገጭግጭ እንገጭግጭ ምስ ሓደጎስ፣ ኣይወፃኹ እንዴ? ኣይወፃኻን እወ። ናበይ ደኣ ክኸይድ ተበለስ? ናብ ቤትኤል ደይብ። ኣተሐሸኩም። ስለዚ ሎማዓንቲ ባላንስ ኤንድ ቼክ፣ ቼክ ኤንድ ባላንስ ክንገብር ኢና። ወፂአ እየ ትብል ኣለኻ? ካበይ ወፂኻ እስከ ሕራይ? ብባህሪ ደረጃስ እንታይ ባህሪ ነይርኪ? ብህይወት ደረጃስ እንታይ ትለማመዶ ህይወት ነይርካ? በካይዳ ደረጃስ ከመይ ዓይነት ኣካይዳ ነይርካ? በረዳድኣ ደረጃ ከመይ ዓይነት ምርዳእ ነይርካ? ኦኬ፣ ወፂአ። ወፂኻ? እወ። እሞ ኣበይ ኣለኻ ሕጂ ኸ? ምርዳእኻ ተቐይሩ ዶ? ኣካይዳኻ ተቐይሩ ዶ? ህይወትካ ተቐይሩ ዶ? ድሕር ደይ ተቐየረ ኣይወፃኻን ኣለኻ ማለት እዩ። ሎማዓንቲ እግዚኣብሔር ክትወፅእ ኢኻ። ሃሌሉያ። ኣነ ሓደ ግዜ ከምዚ ዝብሎ ኣለኒ። ኣብ መገዲ ክትመፅእ ከለኹም ንሰብ እንዳሓመኹም ትመፅእ እንዲኻ፣ ከምኡ የጋጥመካ እዩ። ዳሕራይ ከምዚ ከምኡ በቃ እወ መኪና ሽዑ ኢለ እንዳበለ ይመፅእ። ደን ዳሕራይ ቸርች ይእቶ፣ ኣብ ቤተ ክርስቲያን ተመለኽ፣ ቃል ትዝረብ። ዳሕራይ ኣብታ መኪና ድይብ ኢልካስ ዳሕራይ ኢልካ ተቐፂልካ ሽግር እዩ። ሽዑኡ ኢልካ ተቐፂልካ ፀገም እዩ። ኣይወፃኻን ማለት እዩ። ስለዚ you have to know from somewhere ከም ዝወፃኻ and you have to know somewhere ከም ዝበፃሕካ። ምኽንያቱ ምውፃእ ካብ ናብ እዩ። ስለዚ ካብ መን ኢሉ? ካብ ሞት። እስኪ በሉ። እግዚኣብሔር ይመስገን። ኣብ ቆላሴ ምዕራፍ 1፣ ቆሎሴ ምዕራፍ 1 ቁፅሪ 13፣ ንሱ ካብ ስልጣን እንታይ? ጸልማት ዘውፃና። ድሕሪኡ ኸ? ካብ ስልጣን ጸልማት ኣውፅእ፣ ካብ ማእሰርቲ ኣጋንንቲ ውፅእ፣ ካብ ዝኾነ ጸልማት ዝኾነኩም ነገር ኣውፅእ። በቃ ተወዲያ። ንሱ ካብ ስልጣን ጸልማት ዘውፃና፣ ናብ መንግስቲ ፍቁር ወዱ ኣእተወና። ኣብኡ ምድሓን ማለት ካንስሌሽን ኦፍ ሓጢኣት ኣሎ ማለት እዩ። ኖ ሞር ሓጢኣት፣ ካንስል ተገይሩ ማለት እዩ። ብኡ ምድሓን ማለት ሓጢኣትካ ተሰሪዩልካ ማለት እዩ፣ ተሓዲግልካ። ስለዚ ንዓ ከውፅኣካ እየ ክብለካ ከሎሲ ሓጢኣትካ ክሓድገልካ ደልዩ እዩ ዝፅዋዓካ ዘሎ። ብኡ ምድሓን ማለት እንታይ ማለት ኢሎ? ብኡ ምድሓን ማለት እንታይ ማለት እዩ? ኣብኡ ምድሓን ማለት ሕድገት ሓጢኣት ኣሎና። ኣብቲ እንግሊዘኛ ሕድገት ሓጢኣት ረኺብና እዩ ዝብል። ካንስሌሽን ኦፍ ሲን፣ ካንስል። ዕዳታት ዝነበረኩም ብምሉኡ እግዚኣብሔር ይመስገን። ዕዳ ከቢድኩም ደሎ ካንስል ገይረ ኣለኹ። ኣታሕሸኩም ውሰዱ። ይኸውን እዩ፣ ይኸውን እዩ። እዚ እንታይ ዩኒየን ደይፈልጠኒ ኮይነ እምበር፣ ግን ዕዳ ደኸበዶ፣ ዕዳ በቃ ብጣዕሚ ደገራጮ። እግዚኣብሔር ኣምላኽ ግን ሎሚ ካንስሌሽን ኦፍ ዴቢት ክህልው እዩ። ከመይ ከም ዝኸውን ኣይፈልጥን። እግዚኣብሔር ኣምላኽ ግን ብርግጽ እብለኩም ኣለኹ፣ ዴቢት ዜሮ ትበሃሉ ኣለኹም። ቲክ ቲክ ምስ በለሲ፣ እዋእ፣ እንታይ ደኣ ከመይ? በቃ እቲ ሕሳብ ዝገበርናዮሲ ተጋጊና ዲና ክብሉ፣ I don't know፣ ይፈልጥን እየ። ወይስ ናባኺ ክኸይድ ደይክባእ ድዩ ኸይዱ ክትብሉ፣ እግዚኣብሔር ኣምላኽ ግን ዕዳ ይስርዝ እዩ። ወይ ከዓ ከይተፈለጠኪ ዲኺ ከፊልኪ? ኤኒዌይስ ተኸፊሉ ተወዲኡ ክትበሃል ኢኺ። እንታይ ደኣ እሞ ክብለኩም፣ ፈጢጥኩም እንዲኹም ርኢኹምኒ። ካብ ጅባይ ሰደልኩም ከይብለኩም ኣይኮነን። ያ፣ በቃ ከይተፈለጠክስ ተወዲኡ። ኣረ፣ ከምኡ እዩ፣ ኣሜን ደብለኩም። ሳምበዲ ከፊልልካ ተተባልካ። ኣታሕሸኩም፣ እግዚኣብሔር ኣምላኽ ካንስሌሽን ኦፍ ዴቢት፣ ካንስሌሽን ኦፍ ሲን ኣለዎ። ክብሪ ንኣምላኽ ይኹን። ስለዚ ንሱ ካብ ስልጣን ጸልማት ዘውፃና፣ ካብኡ ኸ ናብ መንግስቲ ፍቁር ወዱ ድርግም። ስለዚ ሕጂ መንግስቲ ፍቁር ወዱ ኢኺ ደለኺ። ኣብ መንግስቲ ፍቁር ወዱ ኢኻ ደለኻ። ማለት ኣብቲ ናይ ሰላም መንግስቲ፣ ኣብቲ ናይ ዕረፍቲ መንግስቲ፣ ኣብቲ ናይ ህይወት መንግስቲ። ስለዚ መጀመርያ ግዜ ዝመፀኹም ሰባት ጎይታ ክትቐበሉ፣ ንጎይታ ተትቐበልዎ፣ ጎይታ ድማ የድልየኩም እኳ እዩ ክበሃል ከሎ እንታይ ማለት እዩ ተልኩም፣ ንሱ ካብ መንግስቲ ጸልማት ወይ ከዓ ካብ ግዝኣት ናይ ጸልማት ኣውፂኡ ናብ መንግስቲ ፍቁር ወዱ ከእትወና ስለ ዝደለየ እዩ። ሓጢኣትና ክሓድገልና ስለ ዝደለየ እዩ። ስለዚ ኣመንቲ ካብ መንግስቲ ጸልማት ወፂኹም ኢኹም ናብ መንግስቲ ፍቁር ወዱ እስከ ኣትየ በሉ። ክብሪ ንኣምላኽ ይኹን። ካልእ ኣመንቲ፣ ሕልፊ ኣመንቲ ወፂና ኢና ንብል እንድሕር ኮይና፣ እንታይ ኢና ካበይ ወፂና ተልኩም፣ እቲ ናይ ኣረጊት ሰብ ባህሪ ኣባና ተጣቢቑ ክተርፍ እግዚኣብሔር ኣይደልየን። ከመይ እዩ እዚ ናይ ኣረጊት ሰብ ባህሪ ተልኩም፣ ኣረጊት ዝበሃል ባህሪ ኣሎ። ናይ ትምውት ግብሪ ማለት እዩ። ናይ ሓጢኣት ህይወት ማለት እዩ። ኤፌሶን 4:20-25። ንስኻትኩም ግና ንክርስቶስ ከምዚ ጌርኩም ኣይተምሃርኩምዎን። እቲ ሓቂ ኣብ የሱስ ከም ዘላ ሰሚዕኩም ኣብኡ ተማሂርኩም እንተኾንኩምሲ፣ ነቲ ቀደም ተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም፣ እስኪ ቀንጢጥኩም በሉ። ቀንጢጥኩም በቲ ናይ ኣእምሮ መንፈስ ክትሕደሱ እሞ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ። ሓደ ልብሲ ቀንጢጥካ እንድሕር ኣውፂኻሲ ዶ ስቕ ኢልካ ትኸይድ? እውይ፣ እዛ ክዳን እዚኣስ ኣይዓመትን ኣይፈተኽዋን ኢልኩም ቀንጠጥ ኣቢልካ ከምኡ ዶ ክየድ እዩ? መሽ ከምኡ ይከየድን እዩ። እምበኣርከስ ሓደ ክቕንጠጥ ዝግብኦ ኣሎ። እንታይ ዝበሃል እሱ? ብትምኒት ስሕተት ዝጠፍእ ኣረጊት ሰብ። ንዕኡ እንታይ ግበርዎ? እስኪ ቀንጢጥካ በልዎ። ኦኬ፣ ንሳቶም እንታይ በዓል መን ምዃኖም ክነግረኩም እየ ኣብ ታሕቲ ወሪድኩም። ስለዚ ነዚ ቀንጢጥኩም ግን ጥራይኩም ከይትኾኑ። እንታይ? እዎ፣ ጥራይኩም ከይትኾና። እንታይ ደኣ? በቲ ናይ ኣእምሮ መንፈስ ክትሕደሱ እሞ እቲ ናይ ብሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ። ሓድሽ ሰብ ልበሱ። ኣረጊት ሰብ ቀንጢጥኩም ሓድሽ ሰብ ልበሱ። ሓራይ፣ እቲ ኣረጊት ሰብ መን እዩ ተልኩም? ስለዚ ንሓሶት ኔው በልዎ። ኔው በልዎ እስኪ። እወ፣ ኣካል ሕድሕድ ኢና እሞ ነፍሲ ወከፍ ምስ ብጻዩ ሓቂ ተዛረቡ። ኮርዩ ሓጢኣት ከዓ ኣይትግበሩ። ኣብ ትኹራኹም ፀሓይ ኣይትዕረብኩም። ንዲያብሎስ ከዓ ስፍራ ኣይትሃብዎ። እቲ ዝሰርቕ ነቲ ስኡን ዘማቕሎ ምእንቲ ክህልዎስ ጽቡቕ እናገበረ ደኣ በእዳዊ ይፅዓር እምበር ደጊም። ስለ ዝሰረቕ ዝነበረስ ኣነ ስርቂ እኮ ገዲፈ እየ ተይሉስ ኣበይ እሞ ስርቂ ከም ዝገደፎ ሕጂ ክርአ ኣሎ። ብዕዩ እናፀዓረ ንኻልኦት ዘማቕሎ ነገር ክህልዎ ኣለዎ ማለት እዩ። ኣታሕሸኩም ኢየሱስ ክርስቶስ ጎይታ እዩ። ካብኡ ኸ እንታይ ይብል? እግዚኣብሔር ይመስገን። እቲ ብዘረብኡ ጧዕ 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 ኣቢሉ ዝሰብር ዝነበረ ኸዓ ንሰማዕቱ ንበረኸት ዝኸውን ንምህናፅ ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይውፃእ። ስለዚ ኣመንቲ ካብቲ ናይ ኣረጊት ሰብ ባህሪ ወፂና እቲ ክዳኑ ድማ ቀንጢጥናዮ እንድሕር ኮይና በቲ ሓድሽ ማንነት ወይ ከዓኒ በቲ መንፈስ ተሓደሰ ሓድሽ ሰብ ከዓ ለቢስና ተኮይና ካብ ሕጂ እምበኣርከስ ከመይ ክንመላለስ ከም ዝግባኣና ክዛረብ ከሎ፣ ስለዚ እቲ ቅድሚ ሕጂ ንገብሮ ዝነበረ ደው ኣቢልና ካልእ ሓድሽ ባህሪ፣ ሓድሽ ህይወት ኣብ ውሽጥና ተላቢስና ክንመላለስ ከም ዘለና እዩ ዝዛረብ ዘሎ። ቅድሚ ሕጂ ትሰርቕ ዝነበረ ኣብዚ ሕጂ ከዓ እንደገና እንድሕር ቀፂሉስ ወፂአ እየ ኣነ ገለ ተይሉ ኣይወፃኻ። ቅድሚ ሕጂ ድሕሱ ዝነበረ ወፂአ እየ ተይሉሲ ትሕሱ እንድሕር ኣሊኻ ኣይወፃኻ። ካልእ ነገር ድገብር ዝነበረ ወፂአ እየ ተይሉ from somewhere to from something to somewhere። እዚኣ ከይርስዖ። From something to somewhere። ኣታ ኣሜን። ሳምዌር ርኣይኹ ፅቡቕ ከማን ሳምዌር። ሳምዌር እንታይ ማለት እዩ? ናይ ዕረፍቲ ቦታ። ኣታ ኣሜን። ጎይታ ዝኸብረሉ ህይወት። ስለዚ እምበኣርከስ እግዚኣብሔር ይመስገን። እዚ ናይ ወንጌል ቅንያት ማለት ናይ ምውፃእ ሰሙን ማለት እዩ። ወዲኣ፣ ተወዲኣ በቃ። እግዚኣብሔር ይባረኽ። ብግሊ ግሊኻ፣ ብግሊ ግሊኻ ጎልቢብካኒ ኢኻ፣ ከይረኽበኒ መታን ትኽፉእ ፍላጻ ብቐጽሪ ሓወኻ በልዎ። ነብር ተኸቢበ፣ ብሓጎስ ይወፅእ፣ ብሰላም እስነ፣ የለን ዝፈልየኒ ካብታ ናትካ ፍቕሪ። ኣይክእልን እዩ፣ ኣይክእልን እዩ ፍጹም ሰጊሩ ንሓዊ፣ ኣብ ብርቱዓት ኢድካ ተወቂጠ እየ፣ ዝፍሕቀኒ የለን ዘለዓለም ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ኩሉ ግዜ ኣነ ናትካየ፣ ናትካየ፣ ኣነ ናትካየ፣ ንዘለዓለም ኣነ ናትካየ፣ ናትካ በልዎ። ናትካየ፣ ኣነ ናትካየ፣ ወፅየ እንዴ? ናትካየ፣ ኣነ ናትካየ፣ እወ፣ ናትካየ፣ ኣነ ናትካየ፣ ኩሉ ግዜ ኣነ ናትካየ፣ ናትካየ፣ ኣነ ናትካየ፣ ንዘለዓለም ኣነ ናትካየ፣ ዓዲካኒ ኣነ ናትካየ፣ ገዚእካኒ ኣነ ናትካየ፣ ኣድሒንካኒ ኣነ ናትካየ፣ ወሊድካኒ ኣነ ናትካየ፣ ዓዲካኒ ኣነ ናትካየ፣ ገዚእካኒ ኣነ ናትካየ፣ ኣድሒንካኒ ኣነ ናትካየ፣ ወሊድካኒ ኣነ ናትካየ፣ ሃሌሉያ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ንዘለዓለም ኣነ ናትካየ፣ በልዎ። ናትካየ፣ ኣነ ናትካየ፣ ዝንጉ ግዜ ኣነ ናትካየ፣ ዓዲካኒ ኣነ ናትካየ፣ ገዚእካኒ ኣነ ናትካየ፣ ኣድሒንካኒ ኣነ ናትካየ፣ ወሊድካኒ ኣነ ናትካየ፣ ዓዲካኒ ኣነ ናትካየ፣ ገዚእካኒ ኣነ ናትካየ፣ ኣድሒንካኒ ኣነ ናትካየ፣ ወሊድካኒ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ኩሉ ግዜ ኣነ ናትካየ፣ ናትካየ፣ ኣነ ናትካየ፣ ንዘለዓለም ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ኩሉ ግዜ ኣነ ናትካየ፣ ናትካየ፣ ኣነ ናትካየ፣ ንዘለዓለም ኣነ ናትካየ፣ ዓዲካኒ ኣነ ናትካየ፣ ገዚእካኒ ኣነ ናትካየ፣ ኣነ ናትካየ፣ ወሊድካኒ ኣነ ናትካየ፣ ኣነ ናትካየ፣ ወሊድካኒ ኣነ ናትካየ፣ ኣድሒንካኒ ኣነ ናትካየ፣ ወሊድካኒ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ኩሉ ግዜ ኣነ ናትካየ፣ ናትካየ፣ ኣነ ናትካየ፣ ንዘለዓለም ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ንዘለዓለም ኣነ ናትካየ፣ ናትካየ፣ ኣነ ናትካየ፣ ኩሉ ግዜ ኣነ ናትካየ፣ ናትካየ፣ ኣነ ናትካየ፣ ንዘለዓለም ኣነ ናትካየ፣ ኣነ ናትካየ፣ ገዚእካኒ ኣይገበርካኒ ንስኻ፣ ንስኻ ኮይንካኒ፣ ንስኻ ቀጽሪ ኮይንካኒ፣ ንስኻ ኩሉ ኮይንካኒ፣ ንስኻ እምባ ኮይንካኒ፣ ንስኻ ሕጊ ኮይንካኒ፣ ንስኻ ቀጽሪ ኮይንካኒ። ከም መርዓት ዓይንኻ ጌርካ ትሕልወኒ፣ ካብቶም ተጻረርተይ ኣብ ዳስካ ትሓባኒ፣ ብድሕረይ ብቕድመይ ከቢብካኒ ኢኻ። ኣይፈርህን እየ፣ ምሳይ ኢኻ እስኻ። ከም ሽደን ኣንበሳ ተቢዐ ድቅስ፣ ንዓኻ ኣሚነ ብሰላም ግሰስ። ኣብ ትሕቲ ጽላልካ ሃዲአ ይዓርፍ፣ ከይተጠራጠርኩ ኣብ ሕቑፍኻ ሕጎስ። ናትካየ ኣነ፣ ናትካየ፣ ናትካየ ኣነ፣ ናትካየ፣ ናትካየ ኣነ፣ ናትካየ ኩሉ ግዜ ኣነ ናትካየ፣ ናትካየ ኣነ፣ ናትካየ፣ ናትካየ ኣነ፣ ናትካየ፣ ናትካየ ኣነ፣ ናትካየ ኩሉ ግዜ ኣነ ናትካየ፣ ናትካየ ኣነ፣ ናትካየ ኩሉ ግዜ ኣነ ናትካየ። ዓዲግካኒ ኣነ ናትካየ፣ ገዚእካኒ ኣነ ናትካየ፣ ኣነ ናትካየ፣ ወሊድካኒ ኣነ ናትካየ፣ ዓዲግካኒ ኣነ ናትካየ፣ ገዚእካኒ ኣነ ናትካየ፣ ዓዲግካኒ ኣነ ናትካየ፣ ወሊድካኒ ኣነ ናትካየ፣ ናትካየ ኣነ፣ ናትካየ፣ ናትካየ ኣነ፣ ናትካየ፣ ናትካየ ኣነ፣ ናትካየ ኩሉ ግዜ ኣነ ናትካየ፣ ናትካየ ኣነ፣ ናትካየ ንዘለኣለም ኣነ ናትካየ፣ ኣነ ናትካየ ኩሉ ግዜ ኣነ ናትካየ። ሃሌሉያ። እስከ ነዚ ጎይታ እዚ ብእልልታ ብጣቕዒት። ናትካየ። ኣንታ ከመይ ጌርካ ኢኻ ንስኻ ናትካየ ትብሎ ተይልካ፣ ንሱ ካብ ምንታይ፣ ካብ ምንታይ፣ ካብ ስልጣን ጸልማት ዘውፃና፣ ናብ መንግስቲ ፍቁር ወዱ የእተወና። ድርግም። በቃ። ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ። ኩሉ ግዜ ኩሉ ግዜ ኣነ ናትካየ፣ ኩሉ ግዜ ናትካየ፣ ኣነ ናትካየ፣ የስ፣ የስ፣ የስ። ዘለኣለም ኣነ ናትካየ። ጸልዩ እስኪ ጎይታ ይባረክ። ናትካየ። ዓዲግካኒ ኣነ ናትካየ፣ ገዚእካኒ ኣነ ናትካየ፣ ኣድሒንካኒ ኣነ ናትካየ፣ ወሊድካኒ ኣነ ናትካየ፣ ኣነ ናትካየ። ወይ ጎይታ ስምካ ይባረክ። ክብሪ ንዓኻ ይኹን። ኣታ ተሓጎስ እባ። ካብ ናብ እኳ ይውፅእካ፣ ካብ ስልጣን ጸልማት ናብ መንግስቲ ፍቁር ወዱ የእተወና፣ ካብ ሞት ናብ ህይወት ተሳጊሩ እምበር ናብ ፍርድስ ኣይውሰድን። ሃሌሉያ። ስለዚ ሎማዓንቲ ካብ ሞት ናብ ህይወት ክትወፅእ፣ ካብ ጥፍኣት፣ ካብቲ ጸላኢ ዝደገሰልካ ዘዳለወልካ ጥፍኣት እግዚኣብሔር ከድሕነካ፣ ኣብ መቐራቕሮ ንዘለኻ፣ ኣብ ጭንቂ ንዘለኻ፣ እንታይ እዩ ኔክስት ናትና ተስፋ ንትብል፣ እግዚኣብሔር ግን መውፅእ ኣለዎ። ሎማዓንቲ ክትወፅእ እግዚኣብሔር ይጽውዓካ። ናብ ቤትኤል ደይብ፣ ናብ ቤት ኣምላኽ ደይብ። ኣብኡ ድማ ነቲ ኣብ ግዜ ጸበባኻ ዝሰምዓካ፣ እታ ዝኸድከላ መገዲ ምሳኻ ንዝነበረ ንእግዚኣብሔር መሰዊኢ ግበር። ስለዚ ንመጀመርያ ግዜ እየ መጺአ ኣነ። ብሓቂ ክወጽእ ደሊ። ኣሕዋተይ፣ ክወጽእ እየ ክትብል ከለኻ ኣብ ልዕሌኻ ዝተገልጸ ሓይሊ ኣሎ። እሱ ጽባሕ ክዛረበሉ እየ። ውጻእ ኢሉ ስቕ ኢሉ ኣንጠልጥል ኣቢሉ ዘውጽእ ጥራይ ዘይኮነስ ብዝተገለጸ ሓይሉ፣ በቲ ቅልጽሙ፣ ሃሌሉያ፣ በቲ ንኹሉ ዝመልከሉ ሓይሉ ብኡ ተማጒቱ ይውጽእካ። ጎይታ የሱስ ስምካ ይባረክ። ኣታ ኣመስግንዎ እንዶ፣ ኣመስግንዎ። ኣታ ኣመስግንዎ እንዶ፣ ኣመስግንዎ። ዝተገብረልናስ ዓቢ ምዃኑ እንዶ መስክርዎ። ኣታ ኣመስግንዎ እንዶ፣ ኣመስግንዎ። ኣታ ኣመስግንዎ እንዶ፣ ኣመስግንዎ። ዝተገብረልና ዓቢ ምዃኑስ እንዶ መስክሩሉ። ስለዚ ንመጀመርያ ግዜ ዝመጻኹ ኣነ መጽየ ብሓቂ ክወጽእ ደሊ። ጎይታ ብቓሉ ተዛሪብኒ እዩ ትብሉ ኢድኩም ኣርእዩኒ እሞ ንምልክት ምውጻእ ክገብረልኩም እዩ ብህይወትኩም። እግዚኣብሔር ካብ ጥፍኣት ዘውጻኩም፣ ካብ ጸበባ ዘውጻኩም፣ ካብ ሞት ክትሞልቁ ዝገብረኩም፣ ዘድሕነኩም ሰባት ኣብዚ ቦታ ዘለኹም። ስለዚ ንጎይታ ኢድኩም ኣርእይዎ እሞ፣ ጎይታ ኣነ ፈቒደ ኣለኹ ክወጽእ። ጎይታ ባረኽካ ብሩኸይ። ፈቲካ እንዲ፣ ሓሪካ እንዲ፣ ሓሪካ እዩ ብሩኽ። ብሓቂ ብኣምላኽ ተሓሪኻ። ኣይፈልጠካን እየ፣ ጎይታ ግን ፈልጠካ። ሃሌሉያ። ስለዚ ኣጆኻ ከይፈራሕካ፣ በዚ መገዲ እዚ ኢና ኩላትና ናብ ጎይታ መጺና። ዝገርመኩም እዩ፣ ጴጥሮስ ኣብቲ ማእከል ባሕሪ ክጥሕል ምስ በለስ ኢዱ እዩ ዘርጊሑ፣ ጎይታ ኸኣ ብኢዱ ስሒቡ ኣውጺዎ። ስለዚ ኢድኩም ዘርግሑሉ ንጎይታ ኣርእይዎ። ኣጆኹም፣ መጀመርያ ግዜ መጺኹም ዘለኹም፣ ብዙሕ ግዜ እውን መጺኹም እዚ ምስክርነት እዚ ዘይመስከርኩም፣ ኣነስ ብሓቂ ህይወተይ ንጎይታ ክህብ እየ ዝትብሉ፣ ኢድኩም ኣርእዩና እሞ ንጸሊ ኢና። ጎይታ ባርኽኩም። ኣጆኹም ኣርእይዎ ንጎይታ። ይፈትወኩም እዩ ጎይታ። ጎይታ ባረኽ። ሓፍ ኣብሎ፣ ሓፍ ንላዕሊ፣ ንላዕሊ። ጎይታ ባረኽኩም። እግዚኣብሔር ይመስገን። ወራባዳና ማስከላራላ ባዳና ማስከል። እግርም ኣለኹ ኣነ። እግረም ኣለኹ ኣነ፣ እግረም፣ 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 እግረም ኣለኹ፣ እግረም፣ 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 እግረም ኣለኹ። እግረም። እስኪ እናተገረምኩም፣ ንኣብሩኽ ሓወይ፣ እግዚኣብሔር ይባርክ። ቅረብ እስኪ ኣብዚ። እቶም ኣእዳውኩም ኣልዒልኩም ዘለኹ እስኪ ናብዚ ቅረቡ። ኣምላኽ ባረኽካ። ንኣጆኻ፣ ንኣጆኻ፣ ሓግዝ፣ ንኣጆኻ። በዓል ቆቢዕ፣ ጎይታ ባረኽካ። ጎይታ ባረኽኪ። መን ኣሎ? ና፣ ንኣጆኻ። ድሕሪት ጥርንፍ። ጎይታ ባረኽካ። እግዚኣብሔር ንዓኹም። መን ኣሎ? ኣብቲ ቀይሕ ድገበርካ ኣለኻ ዶ? ብሩኽ ሓወይ፣ ንዓ ክጽልየልካ። እግዚኣብሔር ይጽውዓካ ኣሎ። ካብ ክንደይ ካልኦት ሓደሽቲ ንመጀመርያ ግዜ ዝመጻኹም፣ ህይወተይ ንጎይታ ክህቦ ሒዝኩሞም ዝመጻኹም ስደድዎም። ኣብዚ በዓል ቀይሕ ኣሎ፣ ኣሎ፣ በዓል ቀይሕ። ጎይታ ይደልየካ ኣሎ እሞ፣ ጎይታ ባረኽካ፣ ንዓ ክጽልየልካ፣ እግዚኣብሔር የኽብርካ፣ ንኣጆኻ። ምኽንያቱ እግዚኣብሔር ኣብዚ ቀሪብካ ክጽልየልካ ውሽጠይ ስለ ዝደረኸኒ፣ እግዚኣብሔር ይባረኽካ። Thank you. Thank you ብሩኽ ሓወይ። ከምኡ ኣጆኻ። ኣጆኻ ክጽልየልካ እየ። ቪድዮ ናባኻ ኣይትጥምትን እያ፣ ኣነ ጥራይ እየ እጥምተካ። ጎይታ ባረኽ። እስኪ ካልኦት ኣለኹም? ካልኦት ኣለኹም? ኣብ ህይወትኩም የሱስ ክኸብረልኩም፣ ታሪኽኩም ክቕየር፣ ሕጂ እውን ህይወተይ ክቕይር ደሊ እየ። ብርግጽ ነዚ ህይወት እዚ፣ ነዚ ጎይታ እዚ ህይወተይ ክህቦ እየ ትብሉ ኢድኩም ኣርእዩኒ እሞ ክጽልየልኩም። ጎይታ ባረኽኩም። ሃሌሉያ፣ ሃሌሉያ። ትማሊ ኔርካ ዲኻ? ትማሊ ኔርካ ንስኻ? ጸሊም ጌርካ ደለኻ? ንዓኻ ድመስል ሰብ ርእየ ኣለኹ። ስለዚ ከመይ ወሲንካ ኢኻ ምሽ? ጎይታ ይባረኽ። ስለዚ ወፂኤ ትብሉ ሰባት ካበይ ኢኹም ወፂኹም? ኣብቲ ዝወፃኹምሉ ቦታ ከይትህልዉ ረኣዩ ኢኹም። ኣብቲ ደውፃኩም መንገድን ሓሳብን ኣብኡ ደው ኢልኩም ከይትህልዉ። ጎይታ እግዚኣብሔር ግን ናብ መንግስቱ እዩ ጸዊዕኩም ዘሎ። ስለዚ ሕጂ እውን ሓደ ዕድል፣ ሓደ ዕድል ክህብ። ብፍርሓት ዘለኹም ኣለኹም፣ ርእየኩም ኣለኹ። ጎይታ ግን ከዕርፈኩም እዩ ዝጽውዓኩም ዘሎ። ወላ ብኦንላይን ትከታተሉና ዘሎ፣ ጎይታ ከዕርፈኩም እዩ ዝጽውዓኩም ዘሎ። እግዚኣብሔር ይመስገን። ስለዚ ሓንቲ ዕድል ክህበኩም እሞ ናብዚ ክትመጹ ብፍቕሪ ኣምላኽ ክሓተኩም። ካልኦትኩም ግን እስኪ ጸልዩ። ጎይታ እግዚኣብሔር፣ ወፂኤልካ ድየ ካብቲ ድበልካኒ? ናብቲ ንስኻ ዝረኣኻለይ ከ ኣትየ ድየ? ኢልኩም ሎማዓንቲ ምስ ኣምላኽ ኪዳንኩም ሓድሱ። ምስ ኣምላኽ ዘመንኩም እግዚኣብሔር ክሕድስ ፍቐድሉ። እግዚኣብሔር ይመስገን። እስኪ ክጽልየ እዚ ጸሎት እዚ ምስ ዝብሩኽ ሓወይ። እግዚኣብሔር ኣምላኸይ እስኪ በል። እመስግነካ ኣለኹ በዛ መዓልቲ እዚኣ ቃልካ ክሰምዕ ስለ ዝረዳእካኒ ተመስገን። ጎይታ የሱስ፣ ምእንቲ ሓጢኣተይ ከም ዝሞትካ፣ ምእንቲ ጽድቀይ ከም ዝተሳእካ ብልበይ ኣሚነ፣ ብኣፈይ ኢየሱስ ክርስቶስ ጎይታ ህይወተይ እዩ ኢለ እቕበለካ ኣለኹ። ዓለም፣ ዓለም በላ፣ ኣይናትክን እየ። ሰይጣን፣ ሰይጣን በሎ፣ ኣይናትካን እየ። ሓጢኣት ኣይናትካን እየ። ኣነ ብፍቓደይ ናይ ጎይታይ ናይ መድሓንየይ ናይ ኢየሱስ ክርስቶስ ኮይነ እየ። ኣሜን። እንኳዕ ኾንካ ወሲንካ። ኢየሱስ ጎይታ እዩ። ሃሌሉያ። እስከ ኣእዳውኩም ጎይታ ጸልዩ። እስኪ ኣእዳውኩም ዘርግሑ፣ ዘርግሑ። ጎይታ እግዚኣብሔር ካበይ ከም ዝወፅእ ዘሎ ይርድኦ ኣሎ። እግዚኣብሔር የውፅኦ ኣሎ። ሎሚ እግዚኣብሔር መከርኡ ከተብቅዕ፣ መከርኡ ከብቅዕ፣ ናይ መከራ ዘመኑ ከብቅዕ ንዕኡ ስለ ዝረኣኻዮ ተመስገን። ብሽም የሱስ ምፍታሕ ይኹን፣ ምፍታሕ ይኹን። ሕጂ እግዚኣብሔር ጸልማት ይዋጋ። ናይ ኣጋንንቲ ሓይሊ፣ ናይ ጸልማት ሓይሊ ዘመኑ ሒዙ ከንከራትቶ ዝወፀ ብኢየሱስ ስም ውፃእ፣ ውፃእ ዘካሎ፣ ውፃእ ኣብ ህይወቱ። በሎ፣ በሎ፣ በሎ ብሽም የሱስ፣ በኢየሱስ ስም ውፃእ ካብ ህይወቱ፣ ውፃእ እንዳወኻ በኢየሱስ ስም እቃጸለካ ኣለኹ። ናይ ዕብደት መንፈስ ብሽሙ ዝተደገመ መስተፋቕር እዩ ዝሪኦ። ሎማዓንቲ ግን ብጎይታ ብየሱስ ስም ተቓጸል፣ ተቓጸል በኢየሱስ ስም። ውፃእ፣ ውፃእ። ሓው፣ ሓው፣ ሓው በሉ፣ ሓው በሉ፣ ሓው፣ ሓው እግዚኣብሔር ተቓጺሉ፣ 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 ተቓጺሉ። ዘመኑ ከንከራትቶ ዝተገበረ መርገም እየ ዝርኢ ዘለኹ። በኢየሱስ ክርስቶስ ስምን ስልጣንን ሰለስተ ግዜ ክቐትሎ ሓሲቡ ነይሩ። ናይ ሞት ኣዋጅ ግን እሰብሮ ኣለኹ። ውፃእ በኢየሱስ ስም፣ ውፃእ በኢየሱስ ስም። ኣቃጽለካ ኣለኹ። ፈኖ ሕጂ ካብ ኣእምሩ፣ ካብ ኣካላቱ፣ ካብ ኩሉ ሰውነቱ ሓዲኩሞ በኢየሱስ ስም ውፃእ፣ ውፃእ። የስ በሎ፣ ስበሮ፣ ስበሮ፣ ስበሮ። ናይ መወዳእታ ከይዱ፣ ከይዱ። በኢየሱስ ክርስቶስ ስም ተቓጸል። ከይድ በኢየሱስ ስም ንደድ፣ ንደድ በኢየሱስ ስም፣ ንደድ በኢየሱስ ስም። ሰለስተ ሳዕ ብዓቢ ኣውያት ኣውኢኻ ውፃእ፣ ውፃእ። ብጎይታ ብኢየሱስ ስም ተቓጸል። ብጎይታ ብኢየሱስ ስም ተቓጸል። በል ሕጂ ውፃእ ካብ ህይወቱ። ውፃእ እንዳውኻ፣ ውፃእ እንዳውኻ። ብዓቢ ኣውያ፣ ብዓቢ ኣውያ። ኪድ ናይ መወዳእታ፣ ኪድ ናይ መወዳእታ። ኢየሱስ ስም። ክብሪ ሃቦ ነዚ ጎይታ እዚ። ሄይ! ሓድሽ ሰብ ገይሩኒ። የሱሰይ ተቐይሩ ታሪኹ። ሰማያዊ ተጠቐመሉ ጎይታ፣ ተጠቐመሉ ጎይታ። ዘመኑ ኩሉ ንዓኻ ሂቦ ኣለኹ። በኢየሱስ ክብሪ ሃቡ ነዚ ጎይታ። ታሪኸይ ለዊጥዎ ሓድሽ ሰብ ገይሩኒ የሱስ። ሰለ ተበጢሱ። ክብሪ ነዚ ጎይታ ዝሃቦ። ረኣይዎ እየ። ንኣብሩኸይ ጎይታ ብረኸ ኣብልካ። ኣድራሻኻ ንፓስተር በረኸት ክትህቦ ኢኻ እሞ እንታይ ይስምዓካ ኣሎ? ብጣዕሚ ሕጂ ፍስሃ ወሰናይ በቃ። ኣሜን። ፍስሃ ወሰናይ፣ ፍስሃ ወሰናይ። ሰይ። ኣሜን። ንእግዚኣብሔር ክብሪ ሃቦ። ቴንክ ዩ። ጎይታ ባረኽ። ጎይታ ስለ ዝጸውዓካ፣ ስለ ዝደለየካ፣ መሪጽካ፣ ብኡ ምኽንያት ገይሩ ተጠቒሙ። ኣምላኽ ይጸዊዕካ ደሎ፣ እሱ ድማ ቤቱ ክተኽለካ እዩ። ንስኻ ናቱ ኢኻ። ዝተባህለካ ኩሉ ሱሲ ኢኻ፣ ምሽ? ጎይታ ግን ተለዊጡ እዩ ታሪኽካ። ጎይታ ባረኽ። ሃሌሉያ። ኣውፂኻኒ ካብ ክንደይ። ካብ ክንደይ። እስኪ ነዚ ጎይታ እዚ ብእልልታ ብጣቕዒት ባርኮ። ኣውፂኻኒ ካብ ክንደይ። በሎ፣ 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 ብእልልታ። ሒዝካኒ ብእልልታ ብጣቕዒት። ብእልልታ ብጣቕዒት። ኣውፂኻኒ ካብ ክንደይ። ሃሌሉያ። ካብ ክንደይ። ሃሌሉያ። ሃሌሉያ። ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ። ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ። ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ። ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ፣ ሒዝካኒ ብኢደይ፣ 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 ሒዝካኒ ብኢደይ፣ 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 ሒዝካኒ ብኢደይ፣ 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 ሒዝካኒ ብኢደይ፣ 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 ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ፣ ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ፣ ሒዝካኒ ብኢደይ፣ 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 ሒዝካኒ ብኢደይ፣ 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 ሒዝካኒ ብኢደይ፣ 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 ሒዝካኒ ብኢደይ፣ ክንደይ ተዓዲለ። ኣነ ንዓኻ ከምልኽ ንስኻ ቤተይ ክትባርኽ ኣሄ። ተኪለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ። ኣነ ንዓኻ ከምልኽ ንስኻ ቤተይ ክትባርኽ ኣሄ። ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ። ክንደይ ተዓዲለ፣ ክንደይ ተዓዲለ፣ ክንደይ ተዓዲለ፣ ክንደይ ተዓዲለ፣ ክንደይ ተዓዲለ፣ ክንደይ ተዓዲለ፣ ክንደይ ተዓዲለ። ብእልልታ፣ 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 ብእልልታ። ቀጥሎ። Yes! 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 ክብሪ። ሎሚ እግዚኣብሔር ኣቦ ህዝብኻ ክተውፅእ ኢድካ ሰዲድካያ። ኢዱ ዘርጊሕልኩም ኣሎ። ዘርግሖ እዳውኩም። ሎሚ ማእሰር ዘበለ ሁሉ ይበጠስ። ማእሰር ዘበለ ሁሉ ይበጠስ። ኣጋንንቲ ዝኣሰሮ፣ ሕማም ዝኣሰሮ፣ ባርያ ገይሩ ከእስር ዝቐመጥ ዘጨንቕ ሓይሊ፣ ናይ ሞት መናፍስቲ፣ ናይ ድግምቲ መናፍስቲ ብዝተፈላለየ መንገዲ ኣብ ልዕሊ ህዝቢ ኣምላኽ ተዘርበ። ሟርተኛታት፣ ደገምቲ፣ ጠንቆልቲ ዝገበርዎ ሎሚ በኢየሱስ ስም ይፍረስ። ብሽም ኢየሱስ ይፍረስ። ይፍረስ። ኣፍርሱ፣ ቀጽሉ፣ ኣፍርሱ፣ ኣፍርሱ፣ ኣፍርሱ። ማእሰር በጥሱ፣ ማእሰርኩም በጥሱ። ገመድ ይበጠስ። ጎይታ እግዚኣብሔር ከውፃካ ርኢካ እዩ። እግዚኣብሔር ንኽብሪ ርኢካ ኣሎ። ጎይታ እግዚኣብሔር ኣብ ቤተይ ክተኽለካ፣ ናተይ ጥራይ ክገብረካ ይደልየ። ንስኻ ናይ ማንም ክትከውን ኣይትኽእልን ኢኻ። ብዙሕ ተተመነየካ እኳ፣ ኣነ ግን ቀዲመ ይብለካ ኣሎ እግዚኣብሔር። ስለዚ ንስኻ ናይ ጎይታ ጥራይ ኢኻ። ናይ ጎይታ ጥራይ በል። ጎይታ ድማ ናቱ ገይረካ እዩ። ኢየሱስ ጎይታ እዩ። ናይ ጎይታ ኢኻ። እግዚኣብሔር ኣብ ህይወትካ ክኸብር እዩ። ነገርካ ክቕይር እዩ ጸዊዕካ ዘሎ። ስለዚ ወዲ መንጎ ከይትኸውን ብራዘር፣ እግዚኣብሔር ኣምላኽ ይመስገን። ናብ ጎይታ ጽግዕ ዝበለ እዩ ዘምልጥ። ጎይታ ድማ ከተምልጥ ጸዊዕካ ኣሎ። ኢየሱስ ክርስቶስ ጎይታ እዩ። ቀጽሉ እስኪ። ብሕልፊ ኣብዚ ርእስኹም ኣከባቢ ዝኸብደኩም፣ ብሕልሚ ድማ ብዙሕ ሕማቕ ነገር ከርእየኩም ዝቐነየ ናይ ጸላእ ኣሰራርሓ ሰብሮ ኣለኹ ሕጂ። ይሰበር! ይሰበር! ብሽም የሱስ ይሰበር! ይሰበር! ይሰበር ሕጂ። ማእሰር ዘበለ ሁሉ ይበጠስ። ማእሰር ዘበለ ሁሉ ይበጠስ። ሎሚ እግዚኣብሔር ደቅኻ ይፈትሕ። ይፈትሑልካ በኢየሱስ። ይፈትሑ! መፍትሒ፣ yes። Fire! Fire of Holy Ghost! ሸቦስ ኪያባ። Yes፣ ንጸልይ እሞ ናብዚ። እግዚኣብሔር ሓዊ ኣብ ልዕሊኣ ክእውጅ። ማእሰር ተበጢሱ እዩ። ገመድ ተበጢሱ እዩ። መፈንጥራ ተበትከ፣ ተበትከ፣ ንሕና እውን ኣምለጥና። እግዚኣብሔር ይመስገን። Yes, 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 yes. Fire of Holy Ghost. ነፃነት እውጃለሁ። ነፃነት እውጃለሁ። ማእሰር ዘበለ ሁሉ ይበጠስ። ደገምቲ ይኹን ሰረይቲ፣ ብሕልፊ ገና ብንእስነታ ጎይታ እግዚኣብሔር ነገራ ከይከውን ተባሂሉ ብሽማ ዝተገብረ፣ ካብ ጸጉራ ዝተወስደ ይኹን ዝኾነ ይኹን ማእሰር ይብጥስ ኣለኹ። ይበጠስ! ይበጠስ! ሽም ናይ ኢየሱስ ጸውዑ እስኪ። ጸውዑ፣ ጸውዑ፣ ጸውዑ። ማእሰራ ተፈቲሑ፣ ተፈቲሑ። ራይዎ፣ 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 ራይዎ። ብሕልፊ ድማ ጓል 12 ዓመት ከላ ብሽማ ዝተገብረ ዝኾነ ይኹን ፈውሲ ዓይኒ ዝበሃል ነገር እግዚኣብሔር ሰቢረ የብለን ኣሎ። ኪድ በኢየሱስ ስም ካብ ህይወታ። ኪድ ካብ ህይወታ። ኪድ ካብ ህይወታ። ኪድ፣ ቀጽል፣ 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 ቀጽል። ነዲዱ፣ ነዲዱ ርኢ ኣለኹ። ነዲዱ። ልባ ዝሕዝ፣ ከምዚ ልባ ድኻም ዘለዋ ሰብ፣ ምስ ደቀሰት ሕማቕ ሕልምታት ከርኢ ዝደሊ፣ ብደቃስ ልባ ድማ ዝዋጋእ ሓይሊ ጸልማት ሎማዓንቲ ይሰብረ ኣለኹ። ይሰበር በሉ እስኪ። ይሰበር በሉ። ሽም ኢየሱስ ይሰበር። ይሰበር። Fire of Holy Ghost. Fire Holy Ghost. Fire Holy Ghost. Fire! ሓዊ! የስ፣ የስ፣ ራይዎ፣ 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 ተቓጺሉ። ኣብ ጸጉሪ ኣከባቢ ከም ሓጺን ዝኸብዳ ዝነበረ፣ ኣብ ሕቖ ኣከባቢ ዝተገብረ፣ ዝኾነ ይኹን ጸላኢ ዝዓመጾ፣ ጸላኢ ዝገበሮ ሎማዓንቲ ፈሪሱ፣ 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 ፈሪሱ! ፈሪሱ፣ ፈሪሱ። ቀጽል፣ ቀጽል፣ ቀጽል። ኪድ ካብ ህይወታ! ኪድ ካብ ህይወታ! ብዓቢ ኣውያት ኣውይኻ ውጻእ! በሎ፣ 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 ስበርዎ፣ ስበርዎ በኢየሱስ ስም። መርገም እየ ዝርኢ ዘለኹ። መስተፋቕር፣ የስ፣ በኢየሱስ ስም ድግምቲ፣ ፈውሲ ዓይኒ ተባሂሉ ናይ ቡዳ መናፍስቲ ውጻእ ካብ ህይወታ፣ ውጻእ። ናይ መወዳእታ ሓንሳእ ኣዊኻ ውጻእ። ቀጽል፣ ቀጽል፣ ስበርዎ፣ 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 ስበርዎ። ኣታሊለ ነይረ እንድየ ድብል ዘሎ፣ ኣይተታልልን ኢኻ ሕጂ። በኢየሱስ ስም ውጻእ፣ ውጻእ ካብ ህይወታ፣ ውጻእ ካብ ህይወታ። መርገም፣ ድግምቲ፣ ውጻእ። ብዓቢ ኣውያት፣ ብዓቢ ኣውያት።